ኩልኹም ቅዱሳን ብጎይታ የሱስ ክርስቶስ ሰላም ለኩም። እግዚኣብሔር ፈትዩ ሰዓት እዚ ብመንፈስ ርሓቕ ዘይውስኖ መንፈስ ቅዱስ ኣብ ማእከልና ህያው እዩ። ቃሉ ክበና ብመንፈስ ከኣ ንመንፈስና ክበጽሕ እዚ መዓልታት እዚኣተን ኣብ ቅድሜና ኣዳልዎ ስለ ዘሎ እግዚኣብሔር ዝተባረኸ ይኹን። ኣነ ዓቢ እምነት ኣለኒ። እግዚኣብሔር ነፍሲ ወከፍና ብቃሉ ዝብሎ ነገር ንህይወትና ስለ ዘሎ፣ ብፍላይ እዛ መጽሓፍ እዚኣ ኣብ ክልተ ሰለስተ ቦታ ምሂረያ፣ ብዙሕ ውጽኢታዊት መጽሓፍ ኮይና ርእየያ ኣብዚ ዓመት እዚ። ስለዚ ካብዚ ብምብጋስ እየ እዚኣ ክንመሃር ዶ ይሓይሽ ኢለ ንቤተክርስትያን ነጊረዮም። ኣምላኽ ዝተባረኸ ይኹን። ማለት ኣብዚ ናይ መወዳእታ ዘመን መልክዕ ቤተክርስትያን ማለት እቲ ተጸዋዕትሉ ዋና ዓላማ ንክርስቶስ ክትመስል፣ ንክርስቶስ ክትገልጽ። ኣምላኽ ይባረኽ። ናቱ ቃል እግዚኣብሔር ከም ዝብለና ንሱ ንብዙሓት ኣሕዋቶም በኹሮም ምእንቲ ክኸውንሲ ንምስሊ ወዱ ክመስሉ ቀደም መደቦም። እቲ ቀደም ቅድሚ ምስራት ዓለም መደብ እግዚኣብሔር፣ ኣጀንዳ ኣምላኽ፣ ሓሳብ ኣምላኽ እንታይ እዩ? ንምስሊ ወዱ። እግዚኣብሔር ኣብ ነፍሲ ወከፍ ህይወት ናይ ወዱ ምስሊ ከርኢ፣ ክርእየካ ከሎስ ክርስቶስ ኣባኻ መን እዩ ከሪኦ? እዚ እቲ ናይ ቀደም ዘለኣለማዊ ኣጀንዳ ኣምላኽ እዩ። እግዚኣብሔር ዝተባረኸ ይኹን። ስለዚ ከኣ ኢና ጸላኢ ነዚ መልክዕ እዚ ከባላሹ፣ ቤተ ክርስቲያን ካብ ባህሪ ክትጎድል፣ እቲ መልክዕ ክርስቶስ ከባላሹ ዝኽእል ዘይኣምላኻዊ ስጋዊ ባህሪ ኣብ ቤተ ክርስቲያን ነዚ ብምእታው፣ እሞ ይሁዳ ድማ ነዚ ድማ ብኸመይ ዓይነት ትምህርትን መንፈስን ነቲ ዘይኣምላኻዊ ካብ ቤተ ክርስቲያን ጉሒፉ ከመይ ከም ዘውፅኦ፣ ማለት ብመንፈስ ኣምላኽ። ኣምላኽ ዝተባረኸ ይኹን። ቅዱሳን፣ ሎሚ እግዚኣብሔር ኣብ ህይወት ነፍሲ ወከፍና ብምልኣት ዝደልዮ ምስሊ ወዱ ንክርስቶስ ክንመስል፣ ክርስቶስ ብኩሉ ኩርናዕ ክንገልጾ እዩ እሞ ኣምላኽ ዝተባረኸ ይኹን። መጽሓፍ ይሁዳ ኣብ መእተዊ ክንኣቱ ኢና፣ ኩላትና ሓቢርና ንጸሊ። ኣምላኽና እግዚኣብሔር ነመስግነካ ንባርኸካ ኣለና። ሕጂ እውን እዚ ቅንያት እዚ ንስኻ ብመንፈስ ቅዱስ ሓይሊ ከተገልግለና፣ መንፈስ ቅዱስ ንስኻ ህያው ኢኻ እሞ እጽሊ ኣለኹ። ብጎይታናን ብመድሓኒናን ብስም የሱስ ክርስቶስ እጽሊ ኣለኹ። ኣብ ኩሉ ኣሜሪካ፣ ቴክሳስ፣ ጎይታ እጽሊ ኣለኹ። ምልኣት ምድሓን ኢድካ መሊኣ ኣብ በብግዜኡ ክትገሃድ፣ ካብ ትማሊ ሎሚ ዝሓሸ፣ ካብ ሎሚ ጽባሕ ዝሓሸ ዝበለጸ እናኾነ ክመጽእ እዚ መደብካን ሓሳብካን እሞ ነመስግነካ ኣለና። ንቤተ ክርስቲያን ድማ ጎይታ ብኩሉ ጸጋ ትድግፋ ስለ ዘለኻ፣ ንስኻ ስለ ዘይትኽልከል፣ ኣብ ከምዚ ዝበለ ጥፍኣትን ኣብ ከምዚ ዝበለ ጸልማትን ንስኻ ኣብ ማእከል ህዝብኻ ምስ ህዝብኻ ኢኻ። ቃልካ ከም ዝብለና ክሳዕ መወዳእታ ዓለም ኣነ ምሳኻትኩም እየ ዝበልካ የሱስ፣ ሕጂ እውን ምስ ህዝብኻ ስለ ዘለኻ፣ ኣብ ማእከል ህዝብኻ ስለ ዘለኻ ነመስግነካ ኣለና ጎይታ። ሕጂ ድማ ንጽሊ ኣለና፣ መንግስትኻ፣ ማሕበርካ፣ ቤተክርስትያንካ፣ ሓይሊ ሕማም፣ ሓይሊ ጸልማት፣ ሓይሊ ድግምቲ፣ ሓይሊ ጥንቆላ፣ ሓይሊ ዝኾነ ይኹን ሲስተም ናይ ምድሪ ስለ ዘይዓግታ ንመንግስትኻ፣ ንማሕበረይ ደጌታት ሲኦል ኣይክሒንዋን እየን ዝበልካ ጎይታ ኢኻ። ሎሚ እውን ኣብ ልዕሊ ኩሎም ናይ ገሃነም ሰራዊት፣ ኣብ ልዕሊ ኩሉ ደጌታት ጸልማት፣ ስልጣን ቃልካን መንፈስካን ኣብ ማእከልና ክግለጽ ብስም የሱስ እጽሊ ኣለኹ። ናይ እግዚኣብሔር መንፈስ ንጽውዓካ ኣለና። ኣብ ዘለዎ ሰባት ብሕማም በዚ ምሸት እዚ ካባኻ ፈውሲ ንዝደልዩ ብእምነት መለኮታዊ ፈውሲ ክትንክፎም፣ ሓይሊ ሕማም ካብ ምንጩ ክደርቕ ብስልጣን የሱስ ክርስቶስ እጽሊ ኣለኹ። ምንጩ ዝደረቐ ይኹን፣ ብናይ መስቀል ሓይሊ ዝተሳዕረ፣ ብናይ መስቀል ሓይሊ እንሆ ዝተወቕዐ፣ ሎሚ መለኮታዊ ፈውሲ ብስም የሱስ ክርስቶስ ኣብ ማእከልና መሊኡ ክግለጽ እጽሊ ኣለኹ። ጎይታ ሎሚ ምትንሳእ ኣብ ማእከልና ክትገብር፣ ሓይሊ ክትገብር፣ ንስኻ ህያው ወዲ ኣምላኽ ኢኻ እሞ ነመስግነካ ኣለና። ክብሪ ኩሉ ንዓኻ ይኹን። ሽም የሱስ ኣሜን። እግዚኣብሔር ይባረኽ ቅዱሳን። ኣምላኽ ዝተመስገነ ይኹን። ኣብቲ መወዳእታ እግዚኣብሔር ዕድል ክበና፣ ግዜ ክበና እዩ፣ ጸሎት ክህልወና እዩ። ናብቲ ቀንዲ ትምህርተይ ንምእታው፣ ምናልባሽ እዛ መጽሓፍ እዚኣ ኣብ ኢድ ኩልኹም ክትበጽሕ ሰዲደያ ኣለኹ። ዝተኻለ መጠን ኣብ ዋትስኣፕ ኣብ ዘለኩምን እናንበብኩማ ክትከታተሉኒ ትኽእሉ ኢኹም። እግዚኣብሔር ይባረኽ። እዛ መጽሓፍ እዚኣ፣ ኣምላኽ ይባረኽ። እንመሃሮ ዘለና እንኮላይ ብመጽሓፍ ዘዳለኽዎ ትምህርቲ እዩ። ኣርእስቲ ትምህርተይ እታ መጽሓፍ እንታይ ድያ? ንእምነት ብእምነት ምግዳል እያ ትብል እታ መጽሓፍ። እንታይ እቲ ዋና ዓላማ እዩ ናይ ይሁዳ? ንእምነት ጎይታና የሱስ ክርስቶስ ንእምነት ከጥፍእ ጸላኢ ኣብ ውሽጢ ቤተ ክርስቲያን ዝዘርኦ ዘበለ ነዛ ናይ ካብ ጎይታ ዝተቐበልናያ እምነት ናይ ምድሓንና ርትዕና መንበሪና እምነት፣ እዛ እምነት እዚኣ ብእምነት ክንዕቅባ፣ እዛ እምነት እዚኣ ብእምነት ንዓ ንምሕላው ብእምነት ክንጋደል። ኣምላኽ ይባረኽ። ስለዚ ነዚ ብዝብል ኣርእስቲ እያ እታ መጽሓፍ ሒዛ ዘላ። እንታይ እዩ እቲ እምነትና? ንእምነትና ከጥፍኡ ዝኽእሉ ዘይኣምላኻዊ ባህሪ ብዝርዝር ክንሪኦ ኢና። ኢየሱስ ጎይታ እዩ። ቅዱሳን፣ ኣብዚ ቦታ እዚ እምበኣር እንሪኦ ዘለና መጽሓፍ ይሁዳ ክንብል ከለና፣ እዛ መጽሓፍ እዚኣ ካብ ካልእ መጽሓፍ ፍሉይ ዝገብራ ከም መእተዊ ሸውዓተ ዓበይቲ ነጥብታት ክገልጽ እየ። እቲ መእተዊ እንታይ እዩ? እዛ መጽሓፍ እዚኣ ኣብ መጽሓፍ ቅዱስና ካብ ዘለዉ መጽሓፍቲ ፍሉይ ዝገብራ ብዙሕ ምልክታት ኣለዋ። ኣምላኽ ይባረኽ። ኣብቲ ቀዳማይ ክንርኢ ከለና ማለት እዩ፣ መእተዊ እዛ መጽሓፍ፣ ጸሓፊ ናይዛ መጽሓፍ እዚኣ ይሁዳ ይብል። እዚ ይሁዳ ዝብል ዘሎ መብዛሕትኡ እንተርኢና ኣብቲ ናይ ብሉይ ኪዳን ትርጉሙ ክንሪኦ ከለና፣ ኣብ ሓድሽ ኪዳን እውን እቲ ስም፣ እቲ ትርጉም ብእብራይስጥ ኩላትና ከም ንፈልጦ ዮዳህ ይበሃል። ትርጉሙ ድማ ምስጋና እዩ። ክብሪ ንኣምላኽ። ይሁዳ ማለት ዮዳህ ክብል ከሎ ናይ ምስጋና ትርጉም ዝሓዘ ስም እዩ። ብጣዕሚ እዚ ስም እዚ ክንሪኦ ከለና ብሉጽ ስም እዩ። እንተኾነ ግና ከም ሕብረተሰብ ሎሚ ኣብ እዋንና ይሁዳ ኢሉ ንወዱ ሽም ክጽውዕ፣ ይሁዳ ዝተወልደ ወዲ፣ ስለ በቲ ትርጉም ምስጋና እንድዩ፣ ይሁዳ ኢሉ ንክጽውዕ ግን መብዛሕትኡ ሰብ ነዚ ስም እዚ ኣይመርጾን። ምኽንያቱ ንምንታይ እንተበልና፣ እዚ ይሁዳ እዚ ኣብዚ ዘሎ ካብቶም 12 ይሁዳ፣ ካብቶም 12 ደቀ መዛሙርቲ የሱስ ክርስቶስ ኣይኮነን። ማለት ይሁዳ ኣስቆሮታዊ ኣይኮነን። 12 ካብቶም ደቀ መዛሙርቲ ሃዋርያት ተባሂሎም ምስ የሱስ ክርስቶስ ዝተሰመዩ ሓደ ይሁዳ ዝበሃል ይሁዳ እስቆሮታዊ እዩ። እዛ መጽሓፍ እዚኣ ይሁዳ እስቆሮታዊ ኣይኮነን ዝጸሓፋ። እዚ ይሁዳ ንብሎ ዘለና ማለት እዩ፣ ኣብ ትርጉም ምስጋና እኮ እንተለዎ፣ ግናኸ ንሱ ኣይኮነን። ድሕሪ ትንሳኤ ጎይታና የሱስ ክርስቶስ ዝኣመኑ ኣሕዋት ጎይታ ተባሂሎም እዮም። ኣብቲ ብዝርዝር ስለ ዝገልጾ፣ ሎም ሕጂ ግና ናብታ ሓንቲ ሓሳብ ኣብዛ ቦታ እዚኣ ክዛረባ ዝደለኹ እዚኣ እያ። ይሁዳ ጽቡቕ ትርጉም ኣለዎ፣ ጽቡቕ ናይ ትርጉም ሽም ኣለዎ። እንተኾነ ግና ኣብ እዋንና ክንሪኦ ከለና፣ ኣብ ግዜና ክንሪኦ ከለና፣ ብፍላይ ድማ ብወገን ኣይሁድ ዘይኮነስ ብናትና ሕብረተሰብ ተሪእና ይሁዳ ኢሉ ኣይጽውዕን። ንምንታይ? ምኽንያቱ ይሁዳ ክብል ከሎ ይሁዳ ኣስቆሮታዊ ስለ ዝዝከሮ። እሞ በዚ ምኽንያት እዚ፣ እዚ ሽም እዚ ኣይምረጽን። ኣሕዋተይ፣ ብዛዕባ ሽም ሓደ ነገር ክዛረብ ስለ ዝደለኹ እየ። እዚ ድማ እንታይ ዘመልክተና? ሽም ኣብ ህይወት ተራ ኣለዎ። ዘይመምረጺ ምኽንያት እቲ ሓደ ትርጉም ናይቲ ሽም ስለ ዘይፈለጠ እዩ። ትርጉም ናይቲ ሽም እንተዝፈልጥ፣ ብትርጉም ናይቲ ሽም ይሁዳ ክንብል ከለና ሒዝዎ ዝመጽእ ሽም እዚ ምስጋና ማለት እዩ። ምስጋና ማለት እዩ። ስለዚ መብዛሕትና ግን ኣብዚ ንጹር ምርዳእ ስለ ዘይብልና፣ ነፍሲ ወከፍና ወለዲ ደቅና ይሁዳ ክንብል ኣይንመርጹን። ቅዱሳን፣ ንምንታይ ዝተበልና፣ ሽም ኣብ ህይወት ሰብ ተራ ኣለዎ። ሽም ኣብ ህይወት ሰብ ዓቢ ግደ ኣለዎ። ማለት እቲ ሽም ንባዕሉ ዝጸሮ ስልጣን፣ ዝጸሮ መንፈስ፣ ዝጽውዖ መንፈስ ኣለዎ። ስለዚ ቃል ኣምላኽ ከምዚ ይብለና፣ ካብ ጥዑም ሽታ ጥዑም ሽም ይበልጽ ይብለና። ምኽንያቱ ሽም ብልጫ ኣለዎ። ሽም ብልጫ ኣለዎ። ዝኾነ ይኹን ወላዲ ውላዱ ሽም ክህብ ከሎ ንሽሙ ክመስል፣ ብሽሙ ክግለጽ ምእንታን እዩ። ነፍሲ ወከፍና ተዋሂብና ዘሎ ኣስማት ክንርኢ ከለና፣ ተሰኪምናዮ ዘለና ስም ክንርኢ ከለና፣ ንስምና ክንመስል ኢና እዚ ስም ዝተሰከምናዮ። እዚ ነፍሲ ወከፍ እምበኣር ስም ተራ ኣለዎ። ኣብ መጽሓፍ ቅዱስ ክንርኢ ከለና እግዚኣብሔር ንባዕሉ ነቶም ዝጸውዖም ናቱ ባሮት ኣስማቶም ክቕይር ከሎ ንርኢ። ንኣብነት ኣብርሃም ኢሉ ሽሙ ክቕይር ከሎ፣ ንሳራይ ሳራ ኢሉ ክልውጥ ከሎ፣ ኣብ ሓድሽ ኪዳን እውን ጎይታናን መድሓኒና የሱስ ክርስቶስ ንሳኦል ጳውሎስ ክብሎ ከሎ፣ ንስምዖን ኬፋ ክብሎ ከሎ፣ ንምንታይ ኣስማት ምልዋጥ ኣድልዩ? ሽም እኮ ተራ ነገር እኮ እዩ። ስም እኮ ተራ ነገር እዩ። ምንም ዘስልጦ ነገር የለን ብምባል በዚ ትርጉም እዚ ኣይረኣዩን። ስም ትርጉም ኣለዎ። ስም ዝስከሞ መንፈስ ኣለዎ። ስም ዝጸሮ መንነት ኣለዎ። ንኣብነት ስም ጎይታ ክንጽውዕ ከለና በቲ ስም እቲ ዝግለጽ ሓይሊ ኣሎ፣ በቲ ስም ዝግለጽ ስልጣን ኣሎ፣ በቲ ስም ንገዛእ ርእሱ ሒዝዎ ዝመጽእ መንፈስ ኣለዎ። ስለዚ ኢና ሓደ ሓደ ግዜ ኣብ ገለገለ ኣስማት ክንጥንቀቐሎም ዘለና ኣስማት። ኣብ ሓደ ግዜ ኣብ ሓደ ቦታ ኣብ ሓደ ኣገልግሎት እናጸለና ከለና ኣብ ሓንቲ ሰብ መናፍስቲ ኣዝዩ ይወድቕ እሞ ድሓር ነቲ መንፈስ ክሓቶ ከሎ መን ሽምኪ ኢለ ነታ ሰብ ምስ ሓተትኳ ሓደ ቃል ነጊራትኒ። ንሳ ድማ ከምዚ ኢላትኒ፣ ዲያና እዩ ሽመይ ኢላትኒ። ብጣዕሚ ዝገረመኒ፣ እዚ ስም እዚ ትፈልጥዮ ዲኺ ኢለ ምስ ሓተትኳ፣ እወ ፈልጦ እየ። ዲያና ማለት እኮ ኣብ መጽሓፍ ቅዱስና ጥዑም ሽም ዘለዎ ኣይኮነን። ዲያና ማለት እኮ ኣብ ግብሪ ሃዋርያት ክንርኢ ከለና እኮ ናይቲ ኣብ ኤፌሶን ዝነበረት እታ ናይ ጣዖት ኣማልኽቲ ዝነበራ ሽም እኮ እዩ። ስለዚ እዛ ሰብ እዚኣ ክሓትት ከለኹ ብዙሕ ሳዕ ኣብ ቤተክርስትያን እንመጽእ እሞ ብብዙሓት ሰባት ይጽለየላ፣ ብዝተደጋገመ ግና ክትናገፍ ኣይከኣለትን። ድሓር ሓደ ነገር ነጊረያ፣ እንተኽኢልኪ ስምኪሲ እንተትልውጥዮ ኢለያ። ማለት ተደጋጋሚ ነገር እዚ እንተሃልዎሲ፣ ምኽንያቱ እቲ ስም እቲ ብምንታይ ተዋሂብኪ? ስለዚ እዚ ስም እዚ ክቕደስ፣ ምኽንያቱ እዚ ስም እዚ እቶም ወለድኺ ክህቡ ከለዉ ወይ ድማ ስም እዚ ክትቅበልዮ ከለኺ ሓደ ከተስተውዕልዮ ዘለኪ ነገር ኣሎ ብምባል ምኽሪ ሂበያ። ዝገርመኒ ነገር ድማ ኣብ ተመክሮይ ልክዕ ድማ እዚ ዓይነት ስም ዘለዋ ሓንቲ ቆልዓ ድማ ጓል 16 ዓመት ምስ ኮነት ናይ ኣእምሮ ጭንቀት ገይራ ኣዲኣ ሒዛታ መጺኣ እሞ ንጓለይ ጸልየላ ኢላትኒ። እቲ ዝገረመኒ ነገር መን እዩ ሽማ እንተበልክዋ ዲያና ዝብል ሽም ክትበኒ ከላ፣ እዛ ሽም እዚኣ ኣብ ኣገልግሎተይ ቅዱሳን ዝብለኩም ዘለኹ፣ ምናልባሽ ሎሚ ኣብ ማእከልና ዲያና ስሙ፣ እዚ ስም እዚ ድማ መንፈስ ናይቲ ስም እቲ ዝረገጸ ኣብ ማእከልና ክህሉ ክእል እዩ። ኣምላኽ ይባረኽ ስለቲ ኣብ ስም ዘሎ መንፈስ ብምውቅዑ እግዚኣብሔር ይኽበር። መብዛሕትኡ ግዜ ግን ክንርኢ ከለና ማለት እዩ ካብ ተመክሮ ኣገልግሎተይ ዝረኸብክዎ። ስለዚ ከገልግል ከለኹ ኣስማቶም ዝለወጥኩሎም፣ ኣስማቶም ክቕየር ዘለዎ ኣብ ጸሎት መንፈስ ኣብ ኣገልግሎትና ሽሞም ክቕይሩ ዝነገርክዎም ሰባት ኣለዉ። እንታይ ንኽብል ደልየ? ምኽንያቱ ንምንጋፍ ናብ ሙሉእ ሓርነት ንምውፃእ ብዝተፈላለየ ህይወት ክእሰሩ ከሎ እቲ ሽም ካበይ ከም ዝመፀ፣ ብፍላይ ኣብ ኢትዮጵያ፣ ካብ ኢትዮጵያ ዝመፁ ናይ ብኣምሓርኛ ነገልግሎ ኣገልግሎት ስለ ዘለና በዚ ስም እዚ ዝተተሓዘ፣ ማለት እዚ ስም እዚ መን ሂብካ፣ ካበይ ሽም ክበሃል ከሎ ባሊንጋይ ሂብኒ፣ ባሊንጋ ካበይ ኣምፅእዎ? ስለዚ እቲ ባሊንጋይ ዝሃበኒ ሽም በዚ ስም እዚ ንመናፍስቲ እናተወፈዩ ዝወሃቦም ኣስማት ብዙሓት ሰባት ከም ዝነበሩ እሞ፣ ስለዚ ስም ኣገዳሲ ክብል ደልየ። ኣብ ስም ዝሓድር መንፈስ ኣሎ። ስለዚ እግዚኣብሔር ይባረክ። ሎሚ ምናልባሽ ዘይጥዑም ስም ተለካ፣ እዚ ስም እዚ ኣብ ልዕሌኻ ብመንፈስ ቅዱስ ሓይሊ ዝተቐደሰ ይኹን። ኣብ ዘይጥዑም ስም ዝሓዘ መንፈስ እንተሎ፣ ሎሚ ምሸት ብስም የሱስ ክርስቶስ ሓይሊ እዚ መንፈስ ዝተሰብረ ይኹን። ክብሪ ንኣምላኽ። ስለዚ እግዚኣብሔር ይባረኽ። ንእግሪ መንገደይ ስም ብዝብል ንኽገልጽ ደልየ ኣብዚ ዝርዝር ኣትየ ቅዱሳን። ስለዚ ስም ተራ ኣለዎ፣ ስም ግደ ኣለዎ። እግዚኣብሔር እቲ ሽምና ናብ በረኸት ንኸይንኣቱ ሓደ ሓደ ግዜ ይዓግተና እዩ። ንኣብነት ኣብ መጽሓፍ ቅዱስ ሓደ ሓጻር ታሪክ ክነግረኩም። እዚ ድማ ያዕቆብ ብዙሕ ሳዕ፣ ታሪክ ናይ ህይወት ናይ ያዕቆብ ኣብ መጽሓፍ ቅዱስ ክንሪኦ ከለና፣ ያዕቆብ ነዚ ስም እዚ ተሰኪሞ ንሽሙ ናይ ሽሙ ባህሪ ናይ ሽሙ መንነት ኣብ ህይወቱ ተንፀባሪቑ ንሪኦ። ማለት ክልተ ዓበይቲ በረኸት፣ ሓንቲ ብቑርና ካልኣይቲ ከዓ እታ ምርቓ፣ ንሓዉ ብምድንጋር ኣታሊሉ ከም ዝኸደ ያዕቆብ እዚ ብምግባሩ መንፈሳውነት ኣይኮነን። ምክንያቱ እግዚኣብሔር ኣቐዲሙ ቃል ተዋሂቦ ነይሩ። እንተኾነ ግና ነታ በረኸት ብመንገዲ ኣምላኽ ዘይኮነስ ብመንገዲ ርእሱ ነታ በረኸት ክወስድ፣ ስለዚ ነዘን ክልተ ናይ ምትልላል ሰሪሑ ኣብ ቤት ላባን ከም ዝኸደ፣ ኣብ ቤት ላባን ከይዱ ብርግፅ ብዙሕ ሃብቲ ኣኪቡ እዩ። ኣርባዕተ ኣንስቲ፣ 12 ቆልዑት፣ ጥሪትን ንብረትን ኩሉ መሊኡ እዩ። እንተኾነ ግና ያዕቆብ ብመንገዱ ዝኣከቦ ሃብቲ በረኸት ክኾኖ ኣይከኣለን። ያዕቆብ ሃብቲ ነበሮ እምበር በረኸት ኣይነበሮን። መብዛሕትና ንበረኸት ዘለና ምርዳእ ሰብ ወሊዱ ገንዘብ ገይሩ እሞ ከዓ ገዛ ሰሪሑ ምድራዊ ትሕዝቶ ናይዚ ምድሪ እዚ ክእከበሉ ከሎ ብርግፅ ተባሪኹ ኢልና ሃብቲ መዐቀኒ በረኸትና ሃብቲ ኢልና ንገልፆ። ቅዱሳን ሓደ ነገር እዩ ክነግረኩም፣ ሃብቲ ካብ በረኸት ሓደ እዩ ደኣ እምበር ምልኣት በረኸት ኣይገልፅን እዩ። እዚ ሃብቲ እዚ ሰብ ሃብቲ ክህልዎ ክእል እዩ፣ ግና ሰላም እንተዘይብሉ፣ ሓጎስ እንተዘይብሉ፣ ዕረፍቲ እንተዘይብሉ እዚ ሃብቲ እዚ በረኸት ኢልና ክንፅውዕ ኣይንኽእልን ኢና። መንፈሳዊ በረኸት ሃብቲ ሰላም ዘለዎ፣ ሃብቲ ሓጎስ ዘለዎ፣ ሃብቲ ዕረፍቲ ዘለዎ፣ ሃብቲ መፂኡ ዘባእሰካ፣ ሃብቲ መፂኡ ድቃስ ዝኸልኣካ፣ ሃብቲ መፂኡ ዕረፍቲ ዘይብልካ እዚ በረኸት ክንብሎ ኣይንኽእልን ኢና። ምክንያቱ መፅሓፍ ቅዱስ ከምዚ ዝብለና ንበረኸት ከምዚ ኢሉ ይገልፆ፣ ኣብታ ናይ እግዚኣብሔር በረኸት ኣብኣ ሽጋር የብላን። ሽጋር ዘለዎ ሃብቲ በረኸት ኢልና ክንፅውዕ ኣይንኽእልን ኢና። ስለዚ ከዓ ያዕቆብ ሃብቲ መሊእዎ ነይሩ፣ ዝጎደሎ ነገር ኣይነበረን። ካብ ቆልዓ ቆልዑት መሊኦሞ፣ ካብ ኣንስቲ ኣንስቲ መሊኦሞ፣ ካብ ጥሪትን ኣሓን ጥሪትን መሊእዎ ነይሩ። እንተኾነ ግና ኣብ ውሽጡ ናይ በረኸት ፅምኣት ነይርዎ። እዚ ናይ በረኸት ፅምኣት ድማ ኣብ ጴንኤል ምስ መልኣኽ ኣምላኽ ክጋጠም ከሎ እግዚኣብሔር ሓደ ነገር ገይሩ። ያዕቆብ ጸሎቱ እንታይ ነይሩ? በረኸት። ምሉእ ለይቲ ንበረኸት ተቓሊሱ። ዋ እሞ ሃብቲ ደኣ ምልኣት በረኸት ተኾይኑ ሰብኣይ ደኣ እንታይ ዓይነት በረኸት? ኩሉ ዘለዎ እንድዩ፣ መሊእዎ እንድዩ ዘሎ። እንተኾነ ግና ክንርኢ ከለና ግና በረኸት ግና ኣይነበሮን። ኣብቲ ውሽጡ ግና ናይ በረኸት ሃብቱ ምሉእ ዝገብር ንሃብቱ ምልኣት ሰላም ዕረፍቲ ኣይነበሮን። ኩሉ ሻዕ ብሓዊ ዝኽሰስ ልቢ ነይርዎ። ኩሉ ሻዕ ኣብ ውሽጡ ቅሳነትን ዕረፍትን ዝኸልኦ ናይ ጉዳይ ሓዊ ነይሩ። ምክንያቱ ብኸመይ ከም ዝኣከቦ እቲ ሃብቲ ስለ ዝፈልጥ። ሙሉእ ለይቲ ክቃለስ ምስ ሓደረ መልኣክ እግዚኣብሔር ድማ ከም ዝበሎ ይብለና፣ መን እዩ ሽምካ? ቀዳማይ ተሓተተ፣ ስምካ መን እዩ? ናይ ስም ሕቶ ይመፅእ። እዛ ስም እዚኣ ድማ ነቡ ኣነ ኤሳው ኢሉ ኣታሊልዎ። ሕጂ ግና መልኣክ እግዚኣብሔር ክሓቶ ከሎ ግና እታ ትኽክለኛ መንነቱ ኣነ ያዕቆብ እየ፣ ሽመይ እዚ ኢልዎ። እግዚኣብሔር ኣብታ ቦታ እቲኣ እምበኣር ምስ መልኣክ እግዚኣብሔር ምስ ኣምላኽን ሰብን ተቓሊስካ ኢኻ እሞ ሓደ ንያዕቆብ ዝተዋህበ ነገር ተሃለወ እንታይ እዩ? ሽሙ ተለዊጥሉ። ካብ ሕጂ ስምካ ያዕቆብ ኣይኮነን፣ ካብ ሕጂ ስምካ እስራኤል እዩ። ኣምላኽ ይባረክ። ኣብታ ለይቲ እቲኣ እግዚኣብሔር ማለት መልኣክ እግዚኣብሔር ንያዕቆብ ዝሃቦ እንታይ እንተበልና ናይ ስም ለውጢ እዩ። ያዕቆብ ካብ ዝብል እስራኤል ዝብል ሽም እግዚኣብሔር ክባርኾ ከሎ ስም ብምልዋጥ ይባሪኽዎ። እግዚኣብሔር ክልውጦ ከሎ ቆልዓ ኣይወሰኾን፣ ሰበይቲ ኣይወሰኾን፣ ጥሪት ኣይወሰኾን። ያዕቆብ ብኩሉ መሊኡ ነይሩ። ያዕቆብ ግን ኣብታ ለይቲ እቲኣ ዝረኸባ ነገር ተሃለወ ሽሙ እዩ ተለዊጡ። ክብሪ ንኣምላኽ። ቅዱሳን፣ ሎሚ እግዚኣብሔር ንኣብርሃም ንስምካ ከዕብየ ዝበሎ፣ ሎሚ በዚ ቃል ይባርኸኩም ኣለኹ ብስም የሱስ ክርስቶስ። እግዚኣብሔር ንስምኩም የዕብዮ። ጸላኢ ንስምኩም ዘባላሸወ፣ ጸላኢ ንስምኩም ዘጸለመ፣ ጸላኢ ንስምኩም ታሕቲ ዘውረደ፣ ሎሚ ግና ብስም የሱስ ክርስቶስ ጽሊ ኣለኹ። በዚ ስም እዚ እግዚኣብሔር ብሽምኩም ይባርኸኩም። ኣምላኽ ይባረኽ። ኢየሱስ ጎይታ እዩ። ስለዚ ቅዱሳን፣ ኣብዚ ቦታ እዚ ሓሳበይ ከይገፍሓኒ እንታይ ንምግላጽ ደልየ፣ ስም ተራ ኣለዎ። እዚ ይሁዳ ኢልና ከይንጽውዕ ሓደ ዝርድኣና ነገር እንታይ እዩ? ናይ ይሁዳ ኣስቆሮታዊ መንፈስ ስለ እንሓስብ ኢና። ግናኸ በቲ ትኽክለኛ ትርጉሙ እንተተረዲእና ግና ሕቶ እውን ኣይክህልወናን እዩ። ኣምላኽ ዝተባረኸ ይኹን። ካልኣይ መጽሓፍ ይሁዳ ከም መእተዊ ንሪኦ ማለት እዩ። ኣብዚ ቦታ እዚ ንሪኦ እንተሃለወ እዛ መጽሓፍ እዚኣ ፍልይቲ ዝገብራ ክልተ ዓበይቲ ሓሳባት ኣሎ። ካልኣይቲ ነጥቢ ክልተ ዓበይቲ ሓሳባት ኣሎ። ንሱ ድማ ኣብ ፍቕዲ 9 መጽሓፍ ይሁዳ እንተሪእና ብዛዕባ ሚካኤል እቲ ሊቀ መላእክቲ ግና ብዛዕባ ስጋ ምስ ሙሴ ምስ ዲያብሎስ እናተኸራኸረ ምስ ተፋጎተ እግዚኣብሔር ይግናሕካ ደኣ በሎ እምበር ፍርዲ ጸርፊ ወይ ድማ ፍርዲ ጸርፊ ዘረባ ኣይደፈረን ይብለና ኣብ ፍቕዲ 9 ማለት እዩ። ኣብዚ ቦታ እዚ ንምልከቶ እንተሃለወ እንታይ እዩ? መጎተ ናይ ሰይጣን ምስ መን ከዓ? ምስ ሚካኤል፣ ምስ ሚካኤል። እዛ መጽሓፍ እዚኣ ካብ ካልእ ኩሉ መጽሓፍ ፍልይ ዝገብራ ኣብ ብሉይ ኪዳን ኣይተጠቕሰን እዚ ሓሳብ እዚ። ይሁዳ ኣብ ሓድሽ ኪዳን ጠቒስዎ ዘሎ ካበይ ኣምጺእዎ እዚ መልእኽቲ እዚ? ካበይ ተገሊጽሉ? ካብ ካልእ ጽሑፋት ድዩ ወይስ ብመንፈስ ቅዱስ ተገሊጽሉ ድዩ? ስለዚ እዛ መጽሓፍ እዚኣ ካብቲ ኩሉ ፍሉይ ዝገብራ ሰይጣን ንሬሳ ሙሴ ክሳዕ ክንደይ ዝኣክል ከም ተማጎተ፣ ኣይከውንን እዩ፣ ኣይትወስዶን ኢኻ፣ ኣይትቐብሮን ኢኻ ኢሉ ክካታዕ ክማጎት ከሎ ኢኹም ንሪኦ። እንተኾነ ግና ኣብ መጨረሻ ሚካኤል ግና ንሰይጣን እግዚኣብሔር ይግናሕካ ብምባል ከይተጻረፈ ሬሳ ናይ ሙሴ ሒዙ ከም ዝኸደ እንታይ ዘመልክተና? ሰይጣን ንሙሴ ብህይወት ከሎ ዘይደለየ ሬስኡ መድለዩ እንታይ እቲ ምኽንያት? ሬሳ እንታይ ክገብረሉ? ሙሴ እኮ ንሰይጣን ከድልዮ እንተኾይኑ ክጥቀመሉ ክዓየሉ ከሎ እኮ ሙሴ ብህይወት ከሎ እዩ ዘድልዮ። ሬሳ ሙሴ እንታይ ከድልዮ ሰይጣን? ግና ሓደ መልእኽቲ ኣብዚ ቦታ እዚ ክዛረብ፣ ምኽንያቱ ሰይጣን ናይ ህይወት ዝበሃል ነገር የብሉን። ሰይጣን ዝሞተ ነገር ጥራይ ዘለዎ። ሰይጣን ዘለዎ ነገር ህይወት ዝህብ ነገር ኣብ ሰይጣን የለን። ህይወት ዝህብ ህያው ዝኾነ እቲ ኣምላኽ ህያዋን፣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ህያዋን ደኣ እምበር ኣምላኽ ምዉታን ኣይኮንኩን ዝበለ ጎይታ ህያው ዝኾነ እግዚኣብሔር፣ ህያው ትረኽቦ ምስ እግዚኣብሔር ጥራይ እዩ። ኣብዚ ቦታ እዚ ግና ህይወት ዘይብሉ ናይ ምዉታት መንፈስ ምዉታት ስለ ዘለዎ ህይወት ከዓ ክህብ ከዓ ስለ ዘይብሉ እዚ ናተይ ኢሉ ንሬሳ ክማጎት ከሎ ኢና ንሪኦ። ስለዚ ሓደ ጸላይ ህይወት ስለ ዘይብሉ ናይ ምዉታን ኣምላኽ ስለ ዝኾነ፣ ኣምላኽና ግና ኣምላኽ ህያዋን ኢየሱስ ጎይታ እዩ። ክብሪ ንኣምላኽ። እቲ ካልኣይ ሓሳቡ ድማ እንሪኦ ኣብዚ ቦታ እዚ ሰይጣን ምክርኻሩ ምስ ሬሳ ሙሴ ኣይኮነን። ሓሳብ ኣምላኽ፣ ምኽንያቱ ኣብ ልዕሊ ሙሴ እግዚኣብሔር ብዛዕባ ሬሳ ሙሴ ዘለዎ ሓሳብ ይፈልጥ እዩ። ሙሴ ምስ ሞተ ክሳዕ ሎም መዓልቲ ደቂ እስራኤል ኣበይ ከም ዝተቐብረ ሙሴ ኣይፈልጦን እዩ። ንምንታይ እግዚኣብሔር መልኣኹ ልኢኹ ንሙሴ ኣብ ምድሪ ሞኣብ ክቕበር ዝደልዮ ምኽንያት ኣለዎ። ኣብ ዘዳግም 34 ፍቕዲ 6 ከምዚ ይብለና፣ ክሳዕ ሎም መዓልቲ መቓብሩ ዝፈልጣ የለን። ኣብ ምድሪ ሞኣብ ከም ዝተቐብረ፣ ኣብ ምድሪ ሞኣብ ድማ ተቐብረ ይብለና። ኣብ ፍቕዲ 8 ደቂ እስራኤል 30 መዓልቲ በኸይሉ፣ ኣብ ምድሪ ሞኣብ በኸይሉ። ስለዚ ሙሴ ኣብ ምድሪ ሞኣብ እግዚኣብሔር መልኣኹ ልኢኹ ቀቢርዎ፣ ማንም ዝፈልጥ የለን። ስለዚ እንታይ እቲ መልእኽቲ ዘመልክተና ዘሎ? ሙሴ ኣብ ማእከሎም ደቂ እስራኤል ባዕሎም ተዝቐብርዎ መምለኽዎ፣ ከም ሓደ ጣዖት ምሰገድሉ፣ ካብ ኣምላኽ ንኣምላኽ ዝውክል። ምኽንያቱ እግዚኣብሔር ብመንገዲ ሙሴ የራኽቦም ስለ ዝነበረ፣ ኩሉ እቲ ናይ እግዚኣብሔር ነገር ብመንገዲ ሙሴ ስለ ዝነበረ፣ ንሙሴ መምለኹ። እግዚኣብሔር ግና ነዚ ክባልኾም ካብዚ ህይወት እዚ ከድሕኖም ስለ ዝደለየ መልኣኹ ልኢኹ ንሙሴ ክቐብሮ ከሎ ኢና እንርኢ። ኣሕዋተይ፣ ኣምላኽ ዝተባረኸ ይኹን። ሎሚ ሓደ ነገር ክዛረብ ይደሊ። እቲ ተምልኾ ዘለኻ ኣምላኽ፣ ኣምላኽ ህያዋን እዩ። ንዝሞተካ ናብ ህይወት ዝልውጥ፣ ንዝሞተካ ህያው ዝገብር ኢየሱስ ጎይታ እዩ። ሎሚ ሞይትኒ ትብሎ ኣብ ንግድኻ ድዩ፣ ኣብ ጥዕና ድዩ፣ ኣብ ህይወት ድዩ፣ ኣብ ስራሕ እንተሎ፣ ሎሚ በዚ ቃል እዚ ህያው ዝገብር መንፈስ ብስም የሱስ እጸሊ ኣለኹ። ብስልጣን የሱስ እጸሊ ኣለኹ። ህያው ዝገብር መንፈስ ኣብ ልዕሊ ኩሉ ዝሞተ፣ ጸላኢ ናተይ ዝብሎ ዘበለ ብስልጣን የሱስ እጽሊ ኣለኹ። ህይወት ዝህብ መንፈስ ቅዱስ፣ ህይወት ዝህብ ህያው ዝኾነ መንፈስ፣ በዚ መንፈስ ቃል ክሓልፍ እጽሊ ኣለኹ። ኣብ ጥዕና እንተኾነ ህያው ይኹን፣ ኣብ ስራሕ እንተኾነ ህያው ይኹን፣ ኣብ ፋይናንስ እንተኾነ ህያው ይኹን። ሞት ኣብ ዘለዎ ዘበለ ቦታ፣ ሙታን ዝገዝእሉ ዘለዉ ቦታ፣ ሎሚ ግና ህይወት ዝህብ መንፈስ ኣብ ከተማ ኣሜሪካ፣ ኣብ ከተማ ሂስተን፣ ኣብ ከተማ ቴክሳስ ብስልጣን የሱስ ክርስቶስ እዚ መንፈስ ይለቐቕ እብል ኣለኹ። ብስልጣን የሱስ ክርስቶስ ህያው ዝገብር መንፈስ ይለቐቕ እብል ኣለኹ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽና ኣምላኽ ህያዋን እዩ። እቲ ካልኣይ ኣብዛ ካልኣይቲ ሓሳብ ናይ መጽሓፍ ይሁዳ ፍሉይ ዝገብሮ ድማ ብዛዕባ ሄኖክ፣ ነቢ ሄኖክ ዝተነበዮ ትንቢት እዩ። ኣብ ፍቕዲ 14ን 15ን እንተሪእና ከምዚ ይብለና፣ ሄኖክ እቲ ሳብዓይ ካብ ኣዳም ነዚኣቶም እንሆ ጎይታ ንኹላቶም ክፈርዶም ኢሉ ምስ ኣእላፋት ቅዱሳን መጺኡ ኣሎ። ነቶም ፍርሃት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ዝገበሮ ኩሉ እኩይ ግብርን ብዛዕባ እቲ ሓጥኣን ገፋዕትን ብዛዕባ እተዛረቦ ዘበለ ኩሉ ዘረባ ድርቅና ክቐጽዖም ኢሉ ተነበየ ኣሎ። ተመልከቱ፣ እዚ ይሁዳ ኣብ መጽሓፉ ገሊጽዎ ዘሎ ብዛዕባ ኣብ ዘፍጥረት ከይድና ክንርኢ ከለና ብዛዕባ ሄኖክ ዝገልጸልና ሓሳብ የለን። ሕጂ እውን ይሁዳ ነዚ ሓሳብ እዚ ካበይ ኣምጺእዎ ክንብል ከለና፣ ምናልባሽ ገለ ገለ ሰባት ኣብ መጽሓፍ ሄኖክ ዝበሃል ክሳዕ ሕጂ ምስ መጽሓፍ ቅዱስና ዘይተጸንበረ መጽሓፍ ሄኖክ ኣላ እሞ፣ ኣብቲ ቦታ እቲ ካብኡ ከይተወስደ ኣይክተርፍን እዩ። ስለዚ ናይ መጽሓፍ ሄኖክ ሓደ ካብቲ ኣከራኻሪ ኣብ መጽሓፍ ቅዱስ ዘሎ ሓሳብ ናይ ሄኖክ ህይወት ብሰፊሑ ትገልጽ ኢሉ ይዝረበላ። ስለዚ ቅዱሳን ኣብዚ ቦታ እዚ እምበኣር ሄኖክ ኢሉ ክጠቕሶ ከሎ ኣየናይ ሄኖክ እዩ? ብፍላይ ንሄኖክ ክፈልዮ ከሎ እቲ ሳብዓይ ካብ ኣዳም፣ ሳብዓይ ካብ ኣዳም ማለት እቲ ቀዳማይ እምበኣር ብዛዕባ ሄኖክ ክንርኢ ከለና ቃኤል መጀመርታ ወዱ ምስ ወለደ እቲ ቀዳማይ ወዲ ቃኤል ሄኖክ እዩ ነይሩ። እዚ ቀዳማይ እምበኣር ሄኖክ ዝበሃል ዘሎ ወዲ ቃኤል ነታ ቃኤል ዝሰርሓ ከተማ ብስም ወዱ ሄኖክ ኢሉ ከም ዘጸውዓ እሞ እዚ ድማ ሻብዓይ ዘይኮነስ ራብዓይ ከም ዝነበረ ኢና ንሪኦ። ኣብ ዘፍጥረት 4:17 እዚ ሄኖክ እዚ እቲ ሳብዓይ ምዃኑ ፈልዩ ዘብርሃልና ኣብ ዘፍጥረት 4:17 ከም ዝብል ንረክብ። ቃኤል ከኣ ንሰበይቱ ፈለጣ እሞ ጠነሰት፣ ንሄኖክ ድማ ወለደት። ንሱ ኸኣ ከተማ ሰርሐ፣ ስም እታ ከተማ ድማ ብስም ወዱ ሄኖክ ኣውጻላ። ብስም ወዱ ሄኖክ። ስለዚ ቃኤል እቲ ቀዳማይ ወዱ ሄኖክ እዩ። እታ ከተማ ድማ ንሱ ዝሰርሓ ድማ ሄኖክ ኢሉ ከም ዘውጻላ። እዚ ሄኖክ ኣብዚ ተገሊጹ ዘሎ ኣይኮነን። ወዲ ቃየል ዝኾነ ሄኖክ ኣይኮነን። ሳብዓይ ካብ ኣዳም፣ ካብ ኣዳም ቆጺርና ቆጺርና ሻብዓይ ካብ ኣዳም። እዚ ድማ ወዲ ያሬድ ምዃኑ ኣብ ዘፍጥረት 5:19 ንረኽቦ። ከምዚ ይብለና፣ ሄኖክ፣ ያሬድ ንሄኖክ ምስ ወለደ፣ ድሕሪ 800 ዓመት፣ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ ይብለና። ኣምላኽ ይባረኽ። እዚ ኣብዚ ቦታ እዚ እንሪኦ ዘለና ወዲ ያሬድ ዝኾነ ሄኖክ ኣብ ቀዳማይ ዜና መዋእል 1 ካብ 1 ክሳዕ 3 እንተርኢና ብዝርዝር ከምዚ ይብለና፣ ኣዳም፣ ሴት፣ ኤኖሽ፣ ቃይናን፣ መሃልኤል፣ ያረድ፣ ሄኖክ ሻብዓይ። ክብሪ ንኣምላኽኩም። እንተቆጺርኩሞ ካብ ኣዳም ሻብዓይ ሄኖክ ንሱ ወዲ መን ምዃኑ ኢኹም ትርእይዎ ኣብዚ ቦታ እዚ። ክብሪ ንኣምላኽኩም። ያረድ፣ ሄኖክ፣ ሄኖክ ድማ ንማቱሳላ ከም ዝወለደ። ክብሪ ንኣምላኽኩም። ኣብዚ ቦታ እዚ እምበኣር ተቆጺርናዮ፣ ከምዛ ዝቆጸርናዮ ሻብዓይ ካብ ኣዳም ኢልዎ ዘሎ ሄኖክ እዩ። እዚ እምበኣር፣ እዚ ሄኖክ እዚ ብህይወት ከሎ ነፍሲ ወከፍና ምስ ኣምላኽ ክመላለስ ከሎ ብእምነት ምስ ኣምላኽ ተመላለሰ። ብእምነት ምስ ኣምላኽ ክመላለስ ከሎ ድማ ኣብ ዘመኑ ኣብ ህይወቱ ንኣምላኽ ኣስሚርዎ ከም ዝነበረ፣ ንኣምላኽ ስለ ዘስመረ ድማ ኣብ መወዳእታ ድማ ሞት ከይረኣየ፣ ዝገርም ነገር እዩ። ሞት ከይረኣየ ድማ ብእምነት ግዒዙ ንሰማይ ከም ዝኸደ፣ ምስ እግዚኣብሔር ከም ዝተኣከበ እዩ ቃል ኣምላኽ ዝነግረና። ቅዱሳን፣ ካብ ሄኖክ እዚ ነቢ ኢልዎ ገሊፅዎ ዘሎ ሄኖክ ካብኡ ንመሃሮ መንፈሳውነት ሓደ መልእኽቲ ኣሎ። ብህይወት ከሎ ንኣምላኽ ኣስሚርዎ ነይሩ። ሎሚ ዝኾነ ሰብ ንእግዚኣብሔር ኣብ ህይወቱ፣ ብኣገልግሎቱ፣ ብናብርኡ ንኣምላኽ ከስምር እንተኾይኑ ልዕሊ ግብሩ እግዚኣብሔር ዝደልዮ እምነት እዩ። ክብሪ ንኣምላኽ ይኹን ኣሕዋተይ። ምኽንያቱ እግዚኣብሔር ኣብ ህይወትና እቲ ዝዓበየ ነገር ዝደልዮ ስፍራ እምነት እዩ። ክብሪ ንኣምላኽ ይኹን። ስለዚ ጸሓፊ ዕብራውያን ንኹሎም ናይቶም ናይ እምነት ኣቦታት ኣብ ቅድሚ እግዚኣብሔር እቲ ዝዓበየ ምስክርነቶም፣ እቲ ዝዓበየ ሪከርድ ዝረድለዎም ብእምነቶም እዩ። ብኣኻ እዩ ነቶም ኩሎም ዓበይቲ እተመስከረሎም። ሄኖክ ንእግዚኣብሔር ከስምሮ ዝኸኣለ ብእምነት ብምንባር እዩ። ክብሪ ንኣምላኽ ይኹን። ብእምነት ብምንባር እዩ። ቅዱሳን፣ እዛ መጽሓፈይ ኣብ መጨረሻ ክንሪኣ ኢና። ንእምነት ብእምነት ምግዳል ናብ ዝብል መንፈስ ኢና ኣብ መጨረሻ ክንጠምራ። ክብሪ ንኣምላኽ ይኹን። ስለዚ ሓደ ብዛዕባ እምነት ካብ ሄኖክ እንመሃሮ፣ ሄኖክ ብእምነት ንምግዓዝ ሓይሊ ዝረኸበ ብህይወት ከሎ ንኣምላኽ ብእምነት ከስምሮ። ኣምላኽ ርኢ ኣሎ። ናይ እምነት ሰብ ክነብር ከሎ ካብዚ ናይ ሓሙሽተ ናይ ስምዒት ህዋሳት ዝወፀ ሻድሻይ ህዋስ ዘለዎ ኣብ ህይወቱ እሞ ኪንዮ ምርኣይ ካልእ ዝርኢ፣ ኪንዮ ብእዝኒ ዝስማዕ ካልእ ዝሰምዕ፣ ኪንዮ ብልቢ ዝሕሰብ ብመንፈስ ዝሓስብ፣ ካብዚ ናይ ሓሙሽተ ስምዒት ህዋሳት ዝወፀ ብእምነት ዝነብር። ክብሪ ንኣምላኽ ይኹን። እዚ እዋን እዚ፣ እዚ ዘመን እዚ ከም ናይ ካሌብን ከም ናይ ኢያሱን እምነት ዘድልዮ፣ ብእምነት ኣብዚ ወለዶ እዚ፣ ኣብዚ ዘመን እዚ ናይ እምነት ቃል ዘለዎም፣ ናይ እምነት ናብራ ዘለዎም፣ ብእምነት ምስ ኣምላኽ ዝመላለሱ ሰባት፣ እዞም ሰባት እዚኣቶም እዮም ከስምርዎ ዝኽእሉ። ኢየሱስ ጎይታ እዩ። ስለዚ እዚ መልእኽቲ እዚ እምበኣር ይሁዳ ብዛዕባ ሄኖክ ክገልጸልና ከሎ ኣብ ዘፍጥረት ዘየለ ሓሳብ እዩ ብዛዕባ ትንቢቱ ገሊጹልና። ካበይ መጺኡ? ስለዚ እዛ መጽሓፍ እዚኣ ካብቲ ካልእ መጽሓፍቲ ፍሉይ ዝገብራ እዚኣ እታ ካልኣይቲ ሓሳብ እያ። ኢየሱስ ጎይታ እዩ። ሳልሳይ፣ መጽሓፍ ሄኖክ ካብቲ ካልእ መጽሓፍቲ፣ መጽሓፍ ይሁዳ ካብቲ ካልእ መጽሓፍቲ ፍሉይ ዝገብራ ናይ ሓድሽ ኪዳን መጽሓፍቲ ሚዛን እተትሕዝ መጽሓፍ እያ። ማለት ኣብ ሓድሽ ኪዳን ክንሪኦ ከለና ብዛዕባ ጸጋ፣ ብዛዕባ እምነት፣ ብዛዕባ ናይ እግዚኣብሔር ምሕረት፣ ብክርስቶስ የሱስ ኣብ መስቀል ተሰሪዑ ዝተወደአ፣ ብሞቱ ዝረኸብናዮ ዓወት፣ ብትንሳኤ ዝረኸብናዮ ዓወት፣ ብዛዕባ መንነትና ዝገልጽ ብዙሕ ኣሎ። ኣምላኽ ይባረክ። ኣብዚ ቦታ እዚ ግን መጽሓፍ ይሁዳ ግን ካብኡ ሕልፍ ዝበለ መልእኽቲ እዩ ዘለዋ። መልእኽታ ድማ ብዛዕባ ናይ እግዚኣብሔር ፍርዲ፣ ኣምላኽና ናይ ፍርዲ ኣምላኽ ምዃኑ። ይሁዳ ኣብዚ ቦታ እዚ እቲ ዝዓበየ መልእኽቱ ሓሳቡ ገሊጽዎ ዘሎ እግዚኣብሔር ናይ ምሕረት ኣምላኽ ጥራይ ኣይኮነን፣ እግዚኣብሔር እንኮላይ ናይ ፍርዲ ኣምላኽ እዩ። ብፍላይ ኣብታ ቤተ ክርስቲያን ናይ ክርስቶስ፣ መልክዕ ናይ ክርስቶስ፣ ህይወት ናይ ክርስቶስ፣ ምስሊ ናይ ክርስቶስ ብናይ ስጋዊ ነገር ዝሸፈኑ ሰባት ፍርዲ ኣምላኽ ኣብ ህይወቶም ከም ዘሎ ብዝርዝር ዝገልጽ መልእኽቲ መጽሓፍ ይሁዳ። ስለዚ ኸኣ እዩ ይሁዳ ብዛዕባ ፍርዲ ኣምላኽ እዛ መጽሓፍ እዚኣ እግዚኣብሔር ናይ ፍርዲ ኣምላኽ ምዃኑ ዝገልጽ ዘሎ። ኣብቲ ቀዳማይ ሓሳብ እንተረኣናዮ ሄኖክ እውን ኣብቲ ናይ መወዳእታ ግዜ ጎይታ ብብዝሒ ምስ ኣእላፋት ቅዱሳን እሞ ኸኣ ተዓጂቡ መጺኡ ከም ዝፈርድ እዩ። ኣብዚ መልእኽቲ እዚ ካብ ዘንበብናዮ ሓደ እኳ ሄኖክ ካብ ዝተነበዮ ትንቢት ብዛዕባ ፍርዲ ኣምላኽ እዩ። ኣምላኽ ይባረኽ። ስለዚ ቅዱሳን እንታይ ንምባል ደልየ፣ ኣብዚ ቦታ እዚ እዛ መጽሓፍ እዚኣ ንናይ ሓድሽ ኪዳን መጽሓፍ ሚዛን ተትሕዘና፣ እግዚኣብሔር ናይ ምሕረት ኣምላኽ፣ እግዚኣብሔር ናይ ፍቕሪ ኣምላኽ ጥራይ ዘይኮነሲ ብፍቕሪ ኣምላኽ ንዝላገጹ፣ ኣብ ምሕረት ኣምላኽ ንዝዕምጹ፣ ኣብቲ ናይ እግዚኣብሔር ጸጋ ንዝዕምጹ ድማ ናይ እግዚኣብሔር ፍርዲ ከም ዘሎ እዩ ዘመልክተና። ብዙሕ ሳዕ ኣብ መጽሓፈይ ባህ ዝብለኒ ሓንቲ ሓሳብ ኣላ። ማለት BBC ትብል ቃል ኣዝየ ፈትዋ። እዛ BBC ትብል እንታይ ማለት እዩ ተበልኩምኒ፣ BBC ማለት British Broadcast Corporation ማለት ኣይኮነን። BBC ትብል ቃል Biblical Balanced Christianity፣ ሚዛኑ ዝሓለወ ክርስትያናዊ ናብራ። ቅዱሳን፣ ከም እግዚኣብሔር ሚዛኑ ዝሓለወ ኣምላኽ የለን። እግዚኣብሔር ፍቕሪ ኢሉሲ፣ ፍቕሪ ኣምላኽ ናይ ፍቕሪ ኣምላኽ እዩ። ኣምላኽ ናይ ፍቕሪ ኣምላኽ ኢልና ኢና፣ ስለ ፍቅር በስማም ይቅር ዝብል ኣምላኽ ኣይኮነን። ፍቕሪ ኢልናሲ፣ ከምዚ ፍቕሪ ኢልናሲ ንሓቂ ጎሲና ንሓልፍ ኣይኮነን። እግዚኣብሔር ናይ ፍቕሪ ኣምላኽ እዩ። ብኣንጻሩ ድማ እግዚኣብሔር ናይ ሓቂ ኣምላኽ እዩ። ፍቕሪ እንተኾይኑ ሓቅን ፍቕርን ሒዙ ዝኸይድ ኣምላኽ እዩ። ፍቕሪ ኢሉ ንሓደ ጓሲ ዝኸይድ ኣምላኽ ኣይኮነን። እግዚኣብሔር ምሕረት ምሕረት ኢሉ ንሓጢኣት ሸለል ዝብል ኣምላኽ ኣይኮነን። ቅዱሳን፣ ምስ ሓጢኣት ሕጂ እውን ባህሪ እግዚኣብሔር ጽልኢ ኣለዎ። ንሓጢኣት ብደም የሱስ ክርስቶስ ዋጋ እኳ፣ ክቡር ዋጋ እኳ እንተኸፈለ፣ እግዚኣብሔር ንሓጢኣተኛ ዝፈቱ፣ ንሓጢኣት ዝጸልእ ኣምላኽ እዩ። ስለዚ ኸዓ ንሓጢኣት ክሳዕ መጨረሻ ዝፈረዳ። ስለዚ እንታይ ክብል ደልየ ኣሕዋተይ፣ መጽሓፍ ቅዱስና ንባዕሉ ካብ ዘፍጥረት ክሳዕ ራእይ ዮሃንስ ተሪኢኹም፣ ልክዕ ከም ሰንሰለት ንሓድሕዱ እናተተሓዘ ሚዛኑ ዝሓለወ መጽሓፍ እዩ። ሓደ ጥቕሲ ምስ ሓደ ጥቕሲ ዝጋጮ እኳ እንተመሰለ፣ ዝጋጮ መልእኽቲ የብሉን። ኢየሱስ ጎይታ እዩ። ስለዚ መጽሓፍ ቅዱስና እንተረፈ እኳ ሚዛን ዘለዎ እዩ። ስለዚ እዛ መጽሓፍ ይሁዳ ንናይ ሓድሽ ኪዳን መጽሓፍ ሚዛን እተትሕዝ፣ ሚዛናዊ መጽሓፍ ክህልወና እትገብር መጽሓፍ እያ። ኢየሱስ ጎይታ እዩ። ራብዓይ ክሓልፍ ምስቲ ዘለኒ ግዜ ክጎይ፣ ኣብቲ ራብዓይ ሓሳብ እንተሪእና፣ ኣብዚ ራብዓይ ሓሳብ እንተተመልከትና፣ መጽሓፍ ይሁዳ ንነዊሕ ግዜ ምስተን 65 መጽሓፍቲ ዝነበረ መበል 66 መጽሓፍ ኮይና ክትሕወስ ብዙሕ ኣካታዕን ኣከራኻርን ዝነበራ መጽሓፍ እያ። ድሕሪ መወዳእታ ምስተን ናይ ሓድሽ ኪዳን መጽሓፍትና ታሪኽ ዝተጸንበረት መበል 66 ኮይና ዝተወሰኸት መጽሓፍ እያ። እዚ ድማ እንታይ ዘመልክተና? ምኽንያቱ ከምዚ ዝጠቐስናዮ ኣብ ብሉይ ኪዳን ኣብቲ ካልእ መጽሓፍቲ ዘይተጠቐሰ ካልእ ሓሳብ ስለ ዘመልክት፣ ብተወሳኺ ድማ እሱ ጥራይ ዘይኮነስ መልእኽቱ ድማ ብንጹር እንታይ ክበሃል ከሎ ኣምላኽ ይባረኽ። ምኽንያቱ እቲ ኩሉ መጽሓፍቲ ክንሪኦ ከለና ንክርስቶስ ዘማእከለ መጽሓፍ እዩ። ርግጽ እዛ መጽሓፍ እዚኣ እውን ናይ ክርስቶስ ፍርዲ ዘማእከለ፣ ናይ ክርስቶስ መንነት ዘማእከለ መልእኽቲ ኣለዎ። ቅዱሳን፣ ዝኾነ ይኹን ጽሑፍ፣ ዝኾነ ይኹን ትምህርታት ንክርስቶስ ዘየርኢ፣ ንክርስቶስ ዘየማእክል፣ ናይ ክርስቶስ መንነት ዘይገልጽ ትምህርትን መጽሓፍን ክንቅበሎ መንገዲ የብልናን። ምኽንያቱ ዝኾነ ይኹን መጽሓፍትን ክርስቶስ ከርእየና፣ ኣብ ማእከሉ ናይ ክርስቶስ ውዱእ ስራሕ፣ ናይ ክርስቶስ ህይወት ከርእየና፣ ናብ ክርስቶስ ህይወት ከምጻና ኣለዎ። እዛ መጽሓፍ እዚኣ እምበኣር በቲ ካልእ መምዘኒታት መጽሓፍ ክንሪኣ ከለና፣ መጽሓፍ ይሁዳ ናይ ክርስቶስ ፍርዲ ከም ዘሎ ኣብዚ ቦታ እዚ ክገልጸልና ከሎ ንርኢ። ኢየሱስ ጎይታ እዩ። ናብቲ ራብዓይ ሓሳበይ ክሓልፍ። ኣብ ራብዓይ ሓሳብ እንተሪእና ድማ ይሁዳ እቲ ዝዓበየ መልእኽቱ እዛ መጽሓፍ እዚኣ ከምቲ ዝበልክዎ ኣብቲ ናይ እንግሊሽ እንተሪእና ኣንጋድሊ ይብሎ፣ ዘይኣምላኻዊ ልምምድ፣ ዘይኣምላኻዊ ባህሪ ካብዚ ቤተክርስትያን እዚ ተጸሪጉ ክወጽእ፣ ጸላኢ ነቲ ናይ ክርስቶስ መልክዕ፣ ነቲ ናይ ክርስቶስ ባህሪ፣ ነቲ ናይ ክርስቶስ ህይወት፣ ቤተክርስትያን ክርስቶስ ክርስቶስ ናይ ክርስቶስ መንነት መሊኡ ንኸይገለጽ፣ ስጋውነት መሊኡ፣ ናይ ስጋ ባህሪ መሊኡ ኣብዚ ዘእትዎ ማለት ኣንጋድሊ፣ ዘይኣምላኻዊ ይብሎ። ኣብቲ ናይ እንግሊሽ ክትሪእዎ ከለኹም፣ ኣብቲ ናይ ትግርኛና ከዓ እንተሪእና ከዓ ካብ ሽዱሽተ ዘይውሕድ ተገሊጹ ንርኢ። እዚ ድማ ስጋውነት፣ ነዚ ስጋውነት እዚ ድማ ካብታ ቤተክርስትያን ክእለ፣ እዚ ዋና መልእኽቱ እዚ ከም ዝነበረ። ናብታ ሻድሸይቲ ሓሳበይ ክሓልፍ፣ ኣብታ ናይ ሻድሸይቲ ሓሳብ ክንመጽእ ከለና፣ እዛ መጽሓፍ እዚኣ ካብቲ ካልእ መጽሓፍ ፍሉይ ዝገብራ ድማ ካልኣይ መልእኽቲ ጴጥሮስን መጽሓፍ ይሁዳን ክልቲኣተን ዝዛመዳ መጽሓፍ እየን። ኣብታ ሂበኩም ዘለኹ መጽሓፍ ተሪእኩማ ብዝርዝር እቲ ጥቕሲ እቲ ክንሪኦ ንኽእል ኢና። ማለት ካልኣይ መልእኽቲ ጴጥሮስ ካልኣይ ምዕራፍን ይሁዳ ቀዳማይ ይሁዳን ራብዓይ ጥቕሲ ብፍላይ ኣብ ይሁዳ ዘሎ ኣብ ብዙሕ ነጥብታት ተሪእና ካብ ኣርባዕተ፣ ካብ ሓሙሽተ፣ ካብ ሽዱሽተ ዘይውሕድ፣ ሓደ ክልተ፣ ካብ ሽዱሽተ ዘይውሕድ ዝዛመዱ ጥቕስታት ኣለዉ። ካልኣይ መልእኽቲ ጴጥሮስን መጽሓፍ ይሁዳን ክልቲኦም ተዛሚድኩሞ ተወራረሰ እዩ ዝመስል። ተቐዲሑ ዝተጻሕፈ መጽሓፍ እዩ ዝመስል። ማለት ይሁዳ ካበይ ኣምጺእዎ እዚ መልእኽቲ እዚ ክንብል ከለና፣ እቲ ጴጥሮስ ዝበሎ ክደግሞ ከሎ ኢኹም ትሪእዎ። ስለዚ ይሁዳ ናይ ጴጥሮስ መልእኽቲ ደጊሙ ኣይኮነን። ኣነ ሓደ ሓሳብ ኣለኒ ኣብዚ ቦታ እዚ። ንሱ ድማ እንታይ እንተበልና፣ ምኽንያቱ ክልቲኣቶም ሓደ መንፈስ እዮም ሰትዮም። ክልቲኣቶም ካብ ሓደ ኣቦ ሓደ መንፈስ ስለ ዝሰተዩ፣ መልእኽቶም ሓደ መልእኽቲ ኣለዎም። ክብሪ ንኣምላኽ ይኹን። ቃላቶም እኳ እንተተፈላለየ፣ እቲ ኣባታቶም ዘሎ ግና ሓደ መንፈስ እዩ። ስለዚ መልእኽቶም ሓደ ክገብሮ ከሎ ንርኢ። ቅዱሳን፣ ሎሚ እውን ንዓይ ንዓኻትኩምን ኣብ ኩላትና ዘሎ ሓደ መንፈስ እዩ። ከምቲ ጳውሎስ ዝበሎ እንታይ ዝብለና? ኣመንኩ ተዛረብኩ፣ ስለዚ ይብል እዩ እቲ ጽሑፍ ኢሉ። ሓደ እምነት መንፈስ ካብ ዘለና ንሕና ድማ ንኣምን ንዛረብ። ኣምላኽ ይባረኽ። ስለዚ ትማሊ ዳዊት ዝበሎ፣ ትማሊ ጳውሎስ ዝበሎ፣ ትማሊ ጴጥሮስ ዝበሎ ንሕና ክንብሎ፣ መሊስና ክንብሎ ምኽንያት ዝኾነና ሓደ እምነት መንፈስ ስለ ዘለና እዩ። ክብሪ ንኣምላኽ። ኣብዚ ቦታ እዚ ክትሪእዎ ከለኹም ጴጥሮስ ኣብቲ መወዳእታ ዘመን ዝመጽእ እሞ ኸዓ ዘይቅኑዕ ትምህርቲ ብዛዕባ ሓሰውቲ መምሃራን፣ ብዛዕባ ሓሰውቲ ነቢያትን ባህርያቶም ክጠቅስ ከሎ፣ ይሁዳ ድማ እዚ መንፈስ እዚ ዳሕራይ ኣይኮነን፣ ኣብታ ቀዳመይቲ ቤተክርስትያን፣ ናይ ሃዋርያት ቤተክርስትያን፣ ኣብቲ ቀዳማይ ክፍለ ዘመን፣ ኣብቲ ግዜ እቲ፣ እቲ መንፈስ ድሮን ኣብታ ቤተክርስትያን ይዓዪ ከም ዝነበረ፣ ነቲ ናይ ክርስቶስ መልክዕ፣ ነቲ ናይ ክርስቶስ ባህሪ፣ ነቲ ናይ ክርስቶስ ህይወት መልክዑ ክልውጥ እቲ መንፈስ እቲ ኣትዩ ከም ዝነበረ ይሁዳ ብመልክዕ እቲ መንፈስ ይሰርሕ ከም ዘሎ ክዛረብ ከሎ፣ ጴጥሮስ ግና ነቲ ናይ መወዳእታ ዘመን ከም ዘመልክት። እዚ ሓሳብ እዚ ንሪኦ እንታይ እዩ ተበልና፣ ኣብቲ ቀዳማይ ክፍለ ዘመን እቲ መንፈስ ካብ ነበረ፣ ኣብዛ ሕጂ ዘላ ናይ ክርስቶስ ቤተክርስትያን እቲ መንፈስ እውን ነቲ ናይ ክርስቶስ መልክዕ ከበላሹ፣ ነቲ ናይ ክርስቶስ ባህሪ፣ ነቲ ናይ ክርስቶስ ህይወት ኣንጋድሊ፣ ዘይኣምላኻዊ፣ ስጋውነት ዝመልኦ ኣብ ቤተክርስትያን ዝኣቱ እዚ መንፈስ ብስም የሱስ ክርስቶስ ሎሚ ብናይ መስቀል ሓይሊ ዝተሳዕረ ይኹን ይብል ኣለኹ ኣሕዋተይ። ካብ ህይወትና፣ ካብ መጓሰና፣ ካብታ ናይ ክርስቶስ ደንበ ሎሚ እዚ መንፈስ እዚ በዚ ቃል ዝተሃርመ ይኹን። ቅዱሳን፣ ንሓደ መንፈስ ብቃል ኣምላኽ ምስ ተሃርመ እቲ መንፈስ ይውቃዕ እዩ። ክብሪ ንኣምላኹ። ሎሚ ዘይናይ ክርስቶስ ዘበለ ኣብ ቤት እግዚኣብሔር ንክርስቶስ ዘየርኢ፣ ናይ ክርስቶስ ምስሊ ዘይገልጽ፣ ኣብቲ ውዱእ ናይ ክርስቶስ ህይወትን መንነትን ዘየእቱ ዘበለ ሎሚ ዝተወገዘ ይኹን ብስም የሱስ ክርስቶስ። ምኽንያቱ ናይ ክርስቶስ ህይወት፣ ናይ ክርስቶስ መዓዛ፣ ናይ ክርስቶስ ሽታ፣ ቤተ ክርስቲያንና፣ ኣገልግሎትና፣ ህይወትና፣ ናብራና መዓዛ ክርስቶስ ዝሃግግ ክኸውን ኣለዎ። ኢየሱስ ጎይታ እዩ። ምኽንያቱ ተጸዋዕናሉ ዓላማ ንሱ እዩ። ብምልኣት ክርስቶስ ብህይወትና ክንገልጾ። ኢየሱስ ጎይታ እዩ። ክብሪ ንኣምላኹ። ስለዚ እዚኣተን እታ ሻድሸይቲ፣ እታ መጨረሻ ሻብዐይቲ ድማ ንሪኣ፣ መጽሓፍ ይሁዳ ካብ ካልእ መጽሓፍ ፍሉይ ዝገብራ እዛ መጽሓፍ እዚኣ እንታይ እንተበልና፣ ብሉይ ኪዳን ኣብ ውሽጢ ሓድሽ ኪዳን ብጽማቕ፣ ብሉይ ኪዳን ብምልኡ ብብርሃን ሓድሽ ኪዳን ኣብ ሓድሽ ኪዳን ኢኹም እትርእይዎ። ኢየሱስ ጎይታ እዩ። እዚ ማለት እቲ መልእኽቲ እቲ ብብርሃን ሓድሽ ኪዳን እዚ መልእኽቲ እዚ ክገልጾ ከሎ ኢና ንርኢ። ቅዱሳን፣ ናይ ብሉይ ኪዳን መልእኽቲ ብብርሃን ሓድሽ ኪዳን ክግለጹ ክኽእሉ ኣለዎም። ብብርሃን ሓድሽ ኪዳን እንተዘይተገሊጾም መልእኽቶም ምልኣት ኣይክህልዎን እዩ። ስለዚ ይሁዳ ድማ ብሉይ ኪዳን ጠቕሊሉ ብብርሃን ሓድሽ ኪዳን ኣብ ሓድሽ ኪዳን እዚ መልእኽቲ እዚ ክህበና ከሎ ኢና ንርኢ። ኢየሱስ ጎይታ እዩ። እዚ ቅዱሳን፣ እታ ቀዳመይቲ መልእኽተይ እዛ መጽሓፍ እዚኣ ከም መእተዊ ካብቲ ኩሉ መጽሓፍቲ ፍሉይ ዝገብራ እዘን ሸውዓተ ኣብነታት ከም መእተዊ ገሊጸ ኣለኹ። ክልተ ሓሳባት፣ ሓንቲ ሓሳባት ክገልጽ ግዜ ክንደይ ከም ዘለኒ ኣየስተውዓልኩዎን ኣለኹ። እንተወሓደ ግን ሓደ 20 ደቂቕ ዝኣክል ክንከይድ ኢና። ናይ ግዜ እንተወዲአ ምልክት ግበሩለይ ኢኹም። የሱስ ጎይታ እዩ። እቲ ካልኣይ ንሪኦ ይሁዳ መን እዩ ንዝብል። እዚ ይሁዳ እዚ ኣብ መጽሓፍ ንሪኦ ሓው ያዕቆብ እዩ። ያዕቆብ መልእኽቲ ያዕቆብ ጽሒፉ፣ ይሁዳ ድማ መልእኽቲ ይሁዳ፣ መጽሓፍ ይሁዳ ጽሒፉ። እዞም ክልተ ኣሕዋት እዚኣቶም ክልቲኣቶም ዘገልግሉ ዘለዉ ኣዝዩ ባህ ዘብል እዩ። ኣነን ቤተይን ንእግዚኣብሔር ኢና ነገልግል። ምስ ሓውኻ ምስ ሓፍትኻ ንጎይታ ምግልጋል ዓቢ ጸጋ እዩ። ክብሪ ንኣምላኽ ይኹን። በይንና ጥራይ ከነገልግል ዘይኮነ፣ ምስ ስድራ ቤትና፣ ምስ ኣሕዋትና፣ ምስ ደቅና ከነገልግል እግዚኣብሔር ይደሊ። ክብሪ ንኣምላኽ ይኹን። ስለዚ እዞም ክልተ ኣሕዋት ክልቲኣቶም እምበኣር ኣገልገልቲ ኮይኖም ኢና ንሪኦም። ይሁዳን ያዕቆብን ድሓር ብዝርዝር ክመጸ ኢና። እዞም ይሁዳን ያዕቆብን፣ ይሁዳን፣ ማለት ይሁዳ ገዛእ ርእሱ ከላሊ ከሎ ብሰለስተ ሓሳብ ገዛእ ርእሱ ኣላሊና ኣሎ። እቲ ቀዳማይ ይሁዳ ባርያ የሱስ ክርስቶስን ሓው ያዕቆብን፣ ሓው ያዕቆብን ክልቲኣቶም የሕዋት ጎይታ እዮም ዝበሃሉ። ዳሕራይ ብዝርዝር ስለ ንሪኦም የሕዋት ጎይታ ተባሂሎም ካብ ዝጽውዑ ክልቲኣቶም እዮም፣ ይሁዳን ያዕቆብን እዮም የሕዋት ጎይታና የሱስ ክርስቶስ ተባሂሎም ኣብ መጽሓፍ ቅዱስና ዝጽውዑ። ስለዚ እዚ ኣብዚ ቦታ እዚ ይሁዳ ገዛእ ርእሱ ከላሊ ከሎ እቲ ቀዳማይ መልእኽቱ ባርያ ብምባል ገዛእ ርእሱ ኣላሊና። ዝገርም ነገር እዩ። ብዛዕባ ሃዋርያነቱ እኳ ኣይገለጸን ኣይጠቐሰን። እታ ገሊጽዋ ዘሎ ባርያ የሱስ ክርስቶስ። ብዛዕባ መንፈሳዊ ታይትል ብዛዕባ ይሁዳ ሃዋርያ ድዩ፣ ነቢ ድዩ፣ መምህር ድዩ፣ ወንጌላዊ ድዩ ወይ ጓሳ ድዩ? ስለዚ ንመን እዩ መልእኽቱ ኣብ ዝብል ሓሳብ ክንርኢ ከለና ገዛእ ርእሱ ከላልየና ከሎ ባርያ ብምባል ኣላልየና ኣሕዋተይ። ሎሚ መብዛሕትኡ ቤት እግዚኣብሔር ክንርኢ ከለና ታይትል ዘይተዋሃብኩ፣ በዚ ስም እዚ ዘይተፈለጥኩ፣ ክሳዕ ሕጂ ወደ መዝሙር ተባሂለ፣ ክሳዕ ሕጂ ዲያቆን ተባሂለ፣ ክሳዕ ሕጂ ዘማሪ ተባሂለ፣ ክሳዕ ሕጂ እዚ ተባሂለ። ቅዱሳን፣ እቲ ዝዓበየ ታይትል ኣብ ምድሪ ዝተርፍ እዩ። እግዚኣብሔር ይባረክ። እግዚኣብሔር ዝሃበና ኣስማት በዚ ስም እዚ ክንግለጽ ክብሪ ንኣምላኽ ይኹን። እንተኾነ ግና ንዓና ጸጋና ናብ ትኽክለኛ ቦታና ክወስደና እዩ። ጸጋኻ እዩ መንነትካ፣ ጸጋኻ እዩ ናብ ቦታኻ ዘምጽእ እምበር ቦታ ወይ ድማ ታይትል ድማ ጸጋ ይገልጽ እዩ። ኣብ ፖዚሽን ስለ ዝመጻኻ፣ ኣብ ቦታ ስለ ዝመጻኻ፣ ኣብቲ ቦታ ብምቕማጥካ ብኡ ዝግለጽ ጸጋ የለን። ጸጋ ግን ኣብ ትኽክለኛ ቦታኻ እዩ ዘእትወካ። ናይ ወንጌላውነት ጸጋ ንዓይኻ ክትመጽእ ከለኻ ናብቲ ናይ ወንጌላዊ ቦታ የእትወካ። ጓሳ እንተኾንካ፣ መምህር እንተኾንካ፣ ነቢ እንተኾንካ፣ እቲ ጸጋ እናመርሐ ናብ ትኽክለኛ ቦታኻ እዩ ዘእትወካ። ናብቲ ትኽክለኛ ታይትል እግዚኣብሔር ዝሃበካ እዩ። እንተኾነ ግን ቅዱሳን፣ ሎሚ ማለት ኣነ ሜጀር ናምበር ዋን እየ፣ ኣነ ሜጀር ናምበር ቱ፣ ማይኖር ኢልና እንካትዓሉ እንማጎተሉ ክህሉ የብሉን። ካብ መጽሓፍ ይሁዳ እንመሃሮ መልእኽቲ ማለት እዩ። ስለዚ ይሁዳ ባርያ ክርስቶስ፣ ባርያ ክርስቶስ። ምኽንያቱ እግዚኣብሔር ንነፍሲ ወከፍና ዝፈልጠና በቲ ዝሃበና ታይትል ኣይኮነን፣ ንሱ ኣብዚ ዝተርፍ። ንኣብነት ክንርኢ ከለና ሙሴ ምስ ሞተ እግዚኣብሔር ንእያሱ ከይዱ ከምዚ በሎን፣ እያሱ፣ እያሱ፣ እቲ ሲነር ሜጀር ናምበር ዋን ፕሮፌት ሙሴ ሞይቱ ኣይበሎን። እግዚኣብሔር ንእያሱ ክዛረቦ ከሎ ብርግጽ ሙሴ ከምኡ እዩ፣ ሲነሪቲ ኣለዎ፣ ሜጀር ናምበር ዋን። ግን እግዚኣብሔር በዚ ኣይጸውዖን። እግዚኣብሔር ክጽውዖ ከሎ ከምዚ ኢልዎ ኣሎ፣ ሙሴ ባርያይ ሞተ፣ ሕጂ ድማ እያሱ ተንስእ። ዝገርም ነገር እዩ። እግዚኣብሔር ክፈልጠና ከሎ፣ እግዚኣብሔር ክጽውዓና ከሎ ባርያይ ኢሉ ዝምስክረልካ፣ ባርያይ ኢሉ ይመስክረልካ። እቲ ሓቀኛ ናይ ክርስቶስ ባርያ እግዚኣብሔር ዝፈልጠካ በዚ እዩ። ኣሕዋተይ፣ ዝተፈላለየ ስም፣ በዚ ስም እዚ ሰባት ክፈልጡና ይኽእሉ እዮም። እግዚኣብሔር ዝፈልጠና ግና ናይ ሓቂ ናቱ ባሮት ኮይና በዚ ስም እዚ ዝፈልጠና። ይሁዳ እምበኣር እዚ ገዛእ ርእሱ ከላሊ ከሎ ኢና ንሪኦ። ጴጥሮስ ኣብ መልእኽቱ እንተርኢናዮ፣ ጴጥሮስ ንባዕሉ ባርያ ክርስቶስ ኢሉ ገዛእ ርእሱ ከም ዘላለየ። እዚ ባርያ ዝብል ቅዱሳን፣ ባርያ ማለት እቲ ሓደ ኣብዛ ቦታ እዚኣ ክዛረባ ደሊ ዘሎ ባርያ ናይ ገዛእ ርእሱ ፍቓድ የብሉን። ባርያ ናይ ጎይቱ እዩ። ባርያ ዝተገዝአ እዩ። ባርያ ንጎይቱ ዝተሸጠ እዩ። እዚ ማለት ብዛዕባ ባሮት ኣብ መጽሓፍ ቅዱስ ብዙሕ ንርኢ ኢና። ብፍላይ እቲ ናይ ፍታው ባርያ ፈትዩ እዝኑ ተሰቒሉ እሞ ፍቓዱ ንጎይቱ ዝሃበ ባርያ ናይ ጎይቱ ሓሳብ ዝፍጽም ባርያ እዩ። ክብሪ ንኣምላኹም። ቅዱሳን፣ ሎሚ በዚ መንፈስ እግዚኣብሔር ነፍሲ ወከፍና ይባርክ። ባርያ ክርስቶስ፣ ባርያ ክርስቶስ ተኾንክ፣ ባርያ ክርስቶስ ተኾንካ፣ ክብሪ ንኣምላኹም። ባርያ ክርስቶስ ንክርስቶስ ጥራይ ክኽብር ዝደሊ፣ ባርያ ክርስቶስ ተኾይኑ ናይ ገዛእ ርእሱ መልእኽቲ የብሉ፣ ናይ ክርስቶስ እዩ መልእኽቲ ዘለዎ። ኣብ ቃል ኣምላኽ ክንርኢ ከለና ሃዋርያ ጳውሎስ ኣብ ገላትያ 2:10 ከምዚ ኢሉ ተዛሪቡ ኣሎ። ሕጂ ኸ ንሰብ ዶ ወይ ንኣምላኽ እየ ባህ ዘብል ዘለኹ? ንሰብ ዘሐጉስ ዝደሊ ዘለኹ፣ ገና ንሰብ ከሐጉስ እንተ ዝደልስ ባርያ ክርስቶስ ኣይምኾንኩን። ንሰብ ከሐጉስ ዝደሊ ባርያ ሰብ እዩ፣ ንክርስቶስ ዘሐጉስ ድማ ባርያ ክርስቶስ እዩ። ባርያ ክርስቶስ ንክርስቶስ ከሐጉስ ደኣ እምበር ንሰብ ከሐጉስ ቀዳማይ ኣጀንድኡ ኣይኮነን። ስለዚ ንክርስቶስ ብምሕጓስ ከኣ ኢኻ ሰባት ተሐጉስ። ስለዚ ከኣ እዩ ባርያ ክርስቶስ ማለት ብትኽክል ንክርስቶስ ዘሐጉስ። ባርያ ክርስቶስ ማለት ድማ ናቱ ዘይኮነ፣ ዝተዓደገ፣ ዝተሸጠ፣ ማንም ዘይውንኖ፣ ማንም ዘይገዝኦ። ክብሪ ንኣምላኹ። እስከ ቅዱሳን ሎሚ ኣነ ባርያ ክርስቶስ እየ በሉኒ ኢኹም። ኣነ ባርያ ክርስቶስ እየ፣ ብክርስቶስ ተገዚኤ፣ ብደም የሱስ ክርስቶስ ተዓዲገ እየ። ስለዚ ዝተዓደገ ዘበለ ድማ ማንም ኣይዕድጎን እዩ። ሰይጣን ኣይዕድጎን፣ መርገም ኣይዕድጎን፣ ሕማም ኣይዕድጎን፣ ኣጋንንቲ ኣይዕድጎን፣ ጠንቆላ ኣይዕድጎን፣ ኣይዕደግ፣ ኣይሽየጥ። እዚ ሰብ እዚ ናይ ክርስቶስ እዩ። ክብሪ ንኣምላኽ ይኹን። ባርያ ክርስቶስ ተኾይኑ ዋጋ ተዋሂቦ እዩ፣ ዋጋ ተኸፊሉሎ እዩ፣ ዋና ኣለዎ፣ ካልእ ክውንኖ ኣይክእልን እዩ። ወናኒኡ ክርስቶስ ጥራይ እዩ። ክብሪ ንኣምላኽ ይኹን። ስለዚ ኣሕዋተይ በዚ መንፈስ እዚ ገዛእ ርእስና ከነላልያ ከለና ካልእ ክገዝኣና ዝደሊ፣ ካልእ ባርያ ክገብረና ዝደሊ፣ ካልእ ክውንነና ዝደሊ፣ ኣነ ባርያ ክርስቶስ እየ ክንብሎ ከለና ኣብ ህይወትና ክገዝእ ስልጣን የብሉን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ያዕቆብን ስለዚ እዚ ይሁዳ እንብሎ ዘለና ባርያ ብምባል ገዛእ ርእሱ ኣላልይዋ። ክብሪ ንኣምላኽ። እታ ካልኣይቲ ድማ ሓው ያዕቆብ። ኣይገርመኩምን? ሓው ጎይታ ዘይብል፣ ሓው ጎይታ ዘይብል፣ ሓው ጎይታ እኮ እዩ። ኣብ ማርቆስ 6:3 ተሪእኹሞ ከምኡ ይብለና፣ ሓው ያዕቆብን ዮሴፍን ይሁዳን ስምዖንን ዶ ኣይኮኑን? ኣሕዋቱስ ኣብዚ ምሳና ኣየለውን እናበሉ ተገረሙ። ብኡ ኸዓ ተዓንቀፉ። ማርቆስ 6:3 ክትሪእዎ ከለኹም፣ ስለዚ ካብቶም የሕዋት የሱስ ተጠቒሶም ዘሎ ያዕቆብን ይሁዳን ኣብዚ ተጠቒሶም ኣለዉ። መሊስና እውን ክንርኢ ከለና፣ ካብኡ ሓሊፍና ክንርኢ ከለና ድማ ኣብ ማቴዎስ 13 እንተሪኢኹም፣ ኣዲኡ ማርያም እትበሃል ዶ ኣይኮነትን? ኣሕዋቱስ ያዕቆብን ዮሴፍን ስምዖንን ይሁዳን ዶ ኣይኮኑን? ኣሕዋቱ ኩላቶም ምሳና ኣየለውን ዶ? ማርቆስ 13 ካብ 55 ክሳዕ 56 ትሪእዎ። ስለዚ የሕዋት ጎይታ ተባሂሎም ዝጥቀሱ ዘለዉ እዞም ያዕቆብን ይሁዳን ክልቲኣቶም እዩ። ኣብዚ ቦታ እዚ እምበኣር ይሁዳ ገዛእ ርእሱ ዘላልያ ዘሎ ሓው ያዕቆብ እዩ። ኣየናይ ሰብ እዩ? ገዛእ ርእሱ መን ኢኻ ክበሃል ከሎስ፣ መን ኢኻ ክበሃል ከሎ፣ ኣነ ወዲ ክስቶይ ደኣ እምበር፣ ኣነ ሓው ስላሴ፣ ኣነ ሓው ኣመተይ፣ ኣነ ሓው ፍሮይነ ኣይብልን እዩ። ወይ ከኣ ኣነ ኸኣ ሓው ዓንደይ፣ ኣነ ኸኣ ሓው ገብረ ዝበሃል የብልናን ኣሕዋተይ። ያዕቆብ ኣብዚ ቦታ ዘይተለምደ ነገር እዩ ዝገብር ዘሎ። ይሁዳ ሓው ያዕቆብ እዩ ዝብል ዘሎ። ስለዚ ሓው ይሁዳ ያ ሓው ያዕቆብ ኢሉ ገዛእ ርእሱ ከላሊ ከሎ እንታይ ዘመልክተና? ሓው ጎይታ ካብ ምባል። ስለዚ ባርያ ጎይታ ኢሉ፣ ያዕቆብ ግና ሓው ያዕቆብ ኢሉ ገዛእ ርእሱ ከላሊ ከሎ ሓደ ነገር እዩ ዘመልክተና። እዚ ድማ እንታይ እዩ? እቲ ትሕትና ማለት እቲ ያዕቆብ፣ ሓደ ይሁዳ ገዛእ ርእሱ ክሳዕ ክንደይ ዝኣክል ኣብ ቅድሚ እግዚኣብሔር ከም ዘትሓተ ንርኢ። እቲ ካልኣይ ድማ ያዕቆብ ክብል ከሎ ኣብቲ እዋን እቲ ያዕቆብ ኣብታ ናይ ሃዋርያት ቤተክርስትያን ዓቢ መምህር፣ ዓቢ ስፍራ ዘለዎ እሞ ኸዓ ዝተፈልጠ መምህር ስለ ዝነበረ፣ እዚ ይሁዳ እዚ ድማ ሰብ ክፈልጦ ከለልዮ እንተኾይኑ ብሓው ያዕቆብ ብምባል ድማ ገዛእ ርእሱ ከላሊ ከሎ ኢና ንሪኦ። ምኽንያቱ ያዕቆብን ይሁዳን እዞም ክልተ ኣሕዋት እዚኣቶም ካብቶም መጀመርታ 12 የሱስ ክርስቶስ ዝመረጾም ደቀ መዛሙርቲ ኣይኮነን። እኳ ደኣ የሱስ ክርስቶስ ብህይወት ኣብዛ ምድሪ እዚኣ ከገልግል ከሎ ከም መሲህ ኣይተቐበልዎን። የሕዋቱ ይጻብእዎ ነይሮም፣ ኣይተቐበልዎን። ምኽንያቱ ኣብ መጽሓፍ ቅዱስ ክንርኢ ከለና ከምዚ ዝብል ጽሑፍ ንረክብ፣ ይቃወሞ ከም ዝነበሩ ኣብ ቃል ኣምላኽ ከምዚ ይብለና። ምኽንያቱ ዳሕራይ ደኣ ናብ እምነት መጺኦም ደኣ እምበር መጀመርታ ግን ኣይተቐበልዎን። የሱስ ጎይታ እዩ፣ ኣይተቐበልዎን። እዚ ከምዚ ይብለና ኣብ ዮሃንስ 7ይ ምዕራፍ ካብ 3 ክሳብ 5 ከምዚ ይብለና፣ ኣሕዋቱ ብኡ ኣይኣመኑን ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን። እዚ ትገብር እንተኾንካስ ርእስኻ ንዓለም ግለጽ፣ ደቂ መዛሙርትኻ ትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ ይብለና። ዮሃንስ 7ይ ምዕራፍ ካብ 3 ክሳብ 5 እንታይ ይብለና? ኣሕዋቱ ድማ ብኡ ኣይኣመኑን ነበሩ። ይሁዳን ያዕቆብን ብኡ ኣይኣመኑን ነበሩ። ስለዚ እቶም ኣሕዋቱ ባዕሎም ከምዚ ኢሎም ክጻብእዎ ከሎ ኢና ንርኢ። እንታይ ዘመልክተና ዘሎ ኣብዚ ቦታ እዚ? ስለዚ ያዕቆብን ይሁዳን ዳሕራይ ድሕሪ ትንሳኤ የሱስ ክርስቶስ ንጎይታ ተቐበሉ እዮም። ብዛዕባ ናይ ይሁዳ ንገልጽ እሞ ቁሩብ ብዛዕባ ያዕቆብ ክዛረብ። ሳልሰይቲ፣ ቀዳመይቲ ባርያ ኢሉ፣ ካልኣይቲ ሓው ያዕቆብ ኢሉ፣ ሳልሰይቲ ድማ ክንሪኦ ከለና ድማ ሃዋርያ ኣይበለን። ኣብ ፍቕዲ 17፣ 18 ክትሪኦ ከለኹም፣ ንስኻትኩም ግና ኣቱም ፍቑራተይ፣ ነቲ እቶም ሃዋርያ ጎይታና የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገርኹም ቃላት ዘክርዎ። ኣብዚ እንታይ ዘመልክተና ዘሎ? እቶም ሃዋርያት ጎይታና የሱስ ክርስቶስ፣ ኣነ ኣይበለን፣ እቶም ሃዋርያት ጎይታና የሱስ ክርስቶስ። ስለዚ እንታይ ዘመልክተና ዘሎ? ከምቲ ጳውሎስ ካብቶም ቀዳሞት ሃዋርያት ኩሉ ርእሱ ለጠቕ ኣቢሉ ዝተዛረበ፣ ኣብ ቀዳማይ ቆሮንቶስ 15 ፍቕዲ 8 ከምዚ ይብለና፣ ሃዋርያ ጳውሎስ እኳ ንባዕሉ ድሕሪ ኩላቶም ድማ ንዓይ ቁላዕ ንዝመስል ተረኣየኒ። የሱስ ክርስቶስ ከም ተገልጸሉ ክዛረብ ከሎ፣ ኣብ መጨረሻ ድሕሪ ኩላቶም ክብል ከሎ ኢና ንሪኦ። ኢየሱስ ጎይታ እዩ። ስለዚ ቅዱሳን፣ ያዕቆብ እምበኣር ከመይ ዝበለ ሰብ እዩ ክንርኢ ከለና፣ እዚ ያዕቆብ እዚ እቲ ኣብ ቤት ማእሰርቲ ተሰይፉ ዝሞተ ያዕቆብ ኣይኮነን። እሳቶም ደቂ ዘብዴዎስ ዮሃንስን ያዕቆብን እዮም። እዚ ያዕቆብ እዚ ድሕሪ ትንሳኤ የሱስ ክርስቶስ፣ ኢየሱስ ክርስቶስ ብግልጺ ተገሊጹ ዝተረኣዮ፣ ዝተገልጸሉ ሰብ እዩ። ምኽንያቱ ቀዳማይ ቆሮንቶስ 15:7፣ 7 ከምዚ ይብለና፣ ድሕሪኡ ንያዕቆብ፣ ድሕሪኡ ኸዓ ንኹላቶም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየ። ማለት የሱስ ክርስቶስ 120 ሰባት ምስ ተገልጸሎም፣ ድሕሪኡ ን500 ምስ ተገልጸ፣ ድሕሪ እቶም 500 ድማ ድሕሪኡ ንያዕቆብ ተገሊጽሉ እዩ። ድሕሪ ትንሳኤኡ ንሱ ህያው ምዃኑ ንያዕቆብ ተገሊጽሉ እዩ። ኣምላኽ ይባረክ። ስለዚ ኸዓ እዚ ያዕቆብ እዚ ኣብታ ናይ ሃዋርያት ቤተክርስትያን ዓቢ መምህር ኮይኑ፣ ድሕሪ መስዋእቲ ያዕቆብ ዮሃንስ፣ ድሕሪ መስዋእቲ ያዕቆብ የሱስ ክርስቶስ ምስ ተንስአ ዓቢ ኣገልግሎት ከም ዝነበሮ ኢና ንምልከት። የሱስ ጎይታ እዩ። ክብሪ ንኣምላኽ ይኹን ቅዱሳን። ስለዚ ከም መእተዊ እዚ ይመስል። ናብቲ ዋና መልእኽተይ እምበኣር ክኣቱ ክልተ ሓሳባት ክገልጸልኩም። ኣብ ፍቕዲ 3 ከምዚ ይብለና፣ ናብቶም ጽዉዓትን ብእግዚኣብሔር ኣቦና ፍቑራትን ንየሱስ ክርስቶስ እተሓለዉ። ይሁዳ መልእኽቱ ንመን እዩ እንተበልና፣ ብፍላይ ነዚኦም ዝብል መልእኽቲ የብልናን። ናብቶም ጽዉዓት፣ ናብቲ ኩሉ ብክርስቶስ ዝተጸውዐ፣ ናብቶም ጽዉዓት ይብለና። ኣምላኽ ይባረኽ። ኣሕዋተይ፣ ጽዋዕና ናይ ላዕሊ ጽዋዕ እዩ፣ ክቡር ጽዋዕ እዩ፣ ሰማያዊ ጽዋዕ እዩ። እግዚኣብሔር ይባረኽ። ሎሚ እዚ መልእኽቲ እዚ እውን ንዓኻ ይምልከተካ እዩ። ካልኣይ፣ ብእግዚኣብሔር ኣቦና ፍቑራት፣ ክብሪ ንኣምላኽ። ጽዉዕ ጥራይ ዘይኮነሲ ፍቑራት፣ የሱስ ጎይታ እዩ። ኣሕዋተይ፣ ከም ተራ ዝተጸውዑ ሰባት ዘይኮነሲ ከም ፍቑር ውሉድ ክንመላለስ። እግዚኣብሔር ይባረኽ። እዚ ኣብ መጽሓፍ ቅዱስ ክንርኢ ከለና ኣብ ውሉድ ክልተ ዓይነት ውሉድ ኣሎ። ሓደ ውሉድ ውሉድ ኮይኑ ዝነብር፣ እቲ ካልኣይ ድማ ውሉድ ኮይኑ ነቦኡ ዘገልግል ውሉድ ኣሎ። ኣብ ሚልክያስ ከምኡ ይብለና። ማለት በታ ዳሕራይቲ መዓልቲ ከምቲ ወላዲ ነቲ ዘገልግሎ ውሉዱ ዝንሕፎ፣ ኣነ ድማ ክንሕፎም እየ፣ ንሳቶም ድማ ገንዘበይ እዮም ዝበለ። ክብሪ ንኣምላኽ። ኣብ ውሉድ ዘገልግል ውሉድን ውሉድ ኮይኑ ዝነብር ኣሎ። እንተኾነ ግና እቲ ጽሑፍ ዝብለና ዘሎ እቲ ዘገልግሎ ውሉድ ፍቑር ተባሂሉ ዝጽዋዕ ውሉድ እዩ። ክብሪ ንኣምላኽ። ከም ተራ ውሉድ ዘይኮነሲ ከም ፍቑራት ውሉድ፣ ከም ነቦኡ ዘገልግል ውሉድ። ጳውሎስ እኳ ኣብ ኤፌሶን 5 ክጽሕፍ ከሎ ከምዚ ይብለና፣ ደጊም ከም ፍቑራት ውሉድ ኣምላኽ፣ ሰዓብቲ ኣምላኽ ኩኑ። ከም ፍቑራት ውሉድ ማለት እዚ ፍቑራት ዝብል ዘሎ ካብ ተራ ውሉድ ዝፍቀር ብልጫ ዘለዎ ተወሲኹ ዝፍቀር ፍቑር እዩ። ማለት ከም ውሉድ ኩሉ ወላዲ ንውላዱ የፍቅር። ብፍላይ ንዘገልግሎ ግና ሓለፍ ዝበለ ብልጫታት ኣሎ። እንታይ ክብል ደልየ? እሞ እግዚኣብሔር ከም ውሉድ ኣየፍቅረናን ድዩ? የፍቅረና እዩ። ፍቑራት ኣምላኽ ተባሂልና ክንጽዋዕ ግን ከም ፍቑራት ኣምላኽ፣ ከም እዙዛት ውሉድ፣ ከም ፍቑራት ኣምላኽ ምስ ኣምላኽ ክንመላለስ ከለና እቲ ፍቑራት ኣምላኽ ዝብል ኣብ ህይወትና ይገሃድ። ክብሪ ንኣምላኽ። ስለዚ ጽውዓት ጥራይ ዘይኮኑሲ ብእግዚኣብሔር ኣቦና ፍቑራት ክብል ከሎ ኢና ንርኢ። ቅዱሳን፣ ወላዲ ንውላዱ ከፍቅር፣ ነንዶ ሰብ እንስሳ ከማን ምስ ወለደ ንውላዱ ይከላኸል እዩ፣ የፍቅር እዩ። ስለዚ እግዚኣብሔር ድማ ከም ውሉድ ንኹላትና የፍቅር እዩ። መሊስና ግና ከም ፍቑራት ውሉድ ክንመላለስ ከለና ድማ ወሲኹ የፍቅረና። ክብሪ ንኣምላኽ ይኹን። ወሲኹ ድማ የፍቅረና ኢየሱስ ጎይታ እዩ። ሳልሳይ ንየሱስ ክርስቶስ እተሓለዉ። እዛ መልእኽቲ እዚኣ ንማንም ተራ ንየሱስ ክርስቶስ ተሓለዉ። መዓልቲ ጎይታና የሱስ ክርስቶስ፣ ምጽኣት የሱስ ክርስቶስ፣ ምግሃድ የሱስ ክርስቶስ ዝጸባበዩ ህይወት ዘለዎም ንዓታቶም እትኸውን መልእኽቲ እያ። ንየሱስ ክርስቶስ እተሓለዉ። ኣብዚ ናይ መወዳእታ ዘመን መንፈስ ቅዱስ ካብ ካልእ ግዜ ንላዕሊ ንመዓልቲ ጎይታና የሱስ ክርስቶስ ንቤተ ክርስቲያን ብኹሉ መልክዑ እናጸበቓ፣ ብኹሉ መልክዑ ልክዕ ከም ሓንቲ መርዓት ንመርዓውያ ከም ትጽበ መንፈስ ቅዱስ ኣብዚ ግዜ እዚ ካብ ካልእ ግዜ ንላዕሊ ኣብ ቤተ ክርስቲያን ዕዮታቱ ዝገልጸሉ ዘመን እዩ። የሱስ ጎይታ እዩ። ምኽንያቱ ኣየናይ መርዓዊ ንዘይተመርዓወት መርዓት ዝመጽእ? ኣብ ክሽነ ዝጸንሐት መርዓት ሒዙ ዝኸይድ። ከም መርዓት ግና መልክዓን ጽባቐን ትሕሉ ከላ ግና የሱስ ጎይታ እዩ። መርዓዊ ይወስዳ። የሱስ ጎይታ እዩ። ክብሪ ንኣምላኽ ይኹን። ቅዱሳን፣ ክሳዕ እዚኣ ክትኣኽለና እያ ዘለና ግዜ። ግዜና ስለ ዝኣኸለ ናብ ጸሎት መንፈስ ክንከይድ ኢና። በዚ እቲ መልእኽቲ ናብዞም ሰባት እዚኣቶም ከም ዝኾነ ንርኢ ኣለና። ክብሪ ንኣምላኽ ይኹን። ኩላትና ኣብ ጸሎት መንፈስ ንኹን፣ ቅድሚ እግዚኣብሔር ድማ ክንቀርብ ኢና። ክብሪ ንኣምላኽ ይኹን። እግዚኣብሔር በዚ ምሸት እዚ ህያው እዩ። ጎይታ ነመስግነካ ኣለና፣ ንባርኸካ ኣለና። ንስኻ ህያው ኢኻ። ዝጸዋዕካና፣ ፍቑራት ዝበልካና፣ ንመዓልቲ ጎይታና የሱስ ክርስቶስ ሎሚ እውን መንፈስ ቅዱስ በዚ ህይወት እዚ ህይወትና ከተጸብቕ ኣብ ማእከልና ስለ ዘለኻ ክብሪ ኩሉ ንዓኻ ንህበካ ኣለና። መንፈስ ቅዱስ እጸሊ ኣለኹ። ኢየሱስ ክርስቶስ ቅዱሳን፣ ኢየሱስ ክርስቶስ ኣብ መስቀል ንኽልተ ምኽንያት ዓላማ ህይወት ኣሕሊፉ። በጃ ዓለም ህይወት ኣሕሊፉ እዩ። በጃ ቤተ ክርስቲያን ማለት ቤተ ክርስቲያን ገለ ኣመት፣ ገለ እንታ፣ ገለ ርኽሰት ዘይብላ መታን ክትከውን ክርስቶስ ርእሱ በጃ ሃበ ይብለና። ክብሪ ንኣምላኹ። ሎሚ እምበኣር መንፈስ ቅዱስ ህይወትና ዘጸብቕ፣ ህይወትና ዘመልክዕ፣ ህይወትና ዘምቅር መንፈስ ቅዱስ ኣብ ማእከልና ህያው እዩ። ሎሚ እዚ መንፈስ ዝጽውዕ ኣለኹ ብስም የሱስ ክርስቶስ። ንዝደቀሰ ዘበለ ዘበራብር ብስም የሱስ ክርስቶስ። ንዝዘሓለ ዘበለ ሙቐት መንፈስ ክኣቱ ብናዝሬታዊ ኢየሱስ ስም እጽሊ ኣለኹ። ናይ እግዚኣብሔር መንፈስ፣ ናይ መንፈስ ቅዱስ ሓዊ ጸዋዕክዎ በኢየሱስ ክርስቶስ። ኣብ ልቢ ነፍሲ ወከፍ ዝነድድ ሓዊ፣ ብመንፈስ ዝቃጸጸል መንፈስ በዚ ምሸት ዝሓልፍ እጽሊ ኣለኹ። ብናዝሬታዊ በኢየሱስ ስም ጸለኹ ጎይታ። ቅዱሳን ኣብዚ ጸሎት ዘለኹም ኣእዳውኩም ኣብ ዘለኹም ኣብ ቤትኩም ይኹን ንመንፈስ ቅዱስ ንምቕባል ኣእዳውኩም ኣልዕሉ። እግዚኣብሔር ይባረኽ። እግዚኣብሔር ዝልወጥ ልቢ ኣለዎ፣ ዝትንስእ ልቢ ኣለዎ፣ ዝዘሐለት ዝትንስእ ዘተንስኦ ልቢ ኣለዎ። ጎይታ እጽሊ ኣለኹ፣ እዚ መንፈስ ይእተዎ በኢየሱስ ክርስቶስ። ዝረኽበካ መንፈስ ኣሎ፣ ዝሕዘካ መንፈስ ኣሎ፣ ዝትንክፈካ መንፈስ ኣሎ። በኢየሱስ ስም ጸለኹ መንፈስ ቅዱስ። ኣታ ደቂስካ ዘለኻ ንቓሕ ብስም የሱስ ክርስቶስ። ኣታ ደቂስካ ዘለኻ ንቓሕ ብስም የሱስ ክርስቶስ። ዝደቀሰ መንፈስ ወቅዕ ኣለኹ። ዝደቀሰ፣ ዝባዕዘዘ፣ ዝፈዘዘ መንፈስ ጸለኹ ጎይታ። እዚ መንፈስ ይእቶ በኢየሱስ ክርስቶስ። ብናዝሬታዊ በኢየሱስ መንፈስ ቅዱስ ኣብ ልቦም እሳት መንፈስ ይቃጻጸል። ኣብ ልቦም ሓዊ መንፈስ ይእቶ ብስም የሱስ ጸሊ ኣለኹ። ጎይታ ጸሊ ኣለኹ በዚ ምሸት እዚ መንፈስካ ስለ ዝትንክፎ፣ መንፈስካ ዝትንከፎ፣ ብፍሪ ዝተኣስረ ልቢ፣ ብፍሪ ዝተኣስረ ኣእምሮ ብስልጣን የሱስ ይፈታሕ እብል ኣለኹ። እፈታሕ እብል ኣለኹ በኢየሱስ ክርስቶስ። እፈታሕ እብል ኣለኹ በኢየሱስ ክርስቶስ። ህያው ኢየሱስ፣ ህያው መንፈስ፣ ህያው ጎይታ፣ ሎሚ በዚ መንፈስ ደቅኻ ስለ ዝበጻሕካ ኣመስግነካ ኣለኹ። ጎይታ፣ ብርግጽ ምንቕቓሕ ኣብ ማእከልና ስለ ዝገበርካ ኣመስግነካ ኣለኹ። ናይ እግዚኣብሔር መንፈስ፣ ናይ ክብሪ መንፈስ፣ ናይ ሓይሊ መንፈስ፣ I receive, I receive, I receive, I receive in the name of Jesus. ጎይታ፣ ቅብኣትካ እቕበሎ ኣለኹ። ጎይታ፣ ሓይልኻ እቕበሎ ኣለኹ። ጎይታ፣ መንፈስካ እላበሶ ኣለኹ። ጎይታ፣ ብመንፈስካ ኣብዚ መንፈስ ይኣቱ ኣለኹ። ጎይታ፣ ባርኸካ ኣለኹ። ዝተፈላለየ ህይወት ኣብ ህይወቶም ናይ ጥዕና ሕቶ ንዘለዎም ሎሚ እውን ብፈውሲ ሓይሊ ኢድካ ኣብዚ ቦታ እዚ ክትወፍር ናይ እግዚኣብሔር መንፈስ ጽውዓካ ኣለኹ። ናይ እግዚኣብሔር መንፈስ ጽውዓካ ኣለኹ። ዝሞተ ዝደንዘዘ ኣካል ነርቭ ኣብ ህይወት ሎሚ ህያው ዝገብር መንፈስካ፣ ህያው ዝገብር መንፈስካ፣ ኣቱም ንቑጽ ዓጻጽምቲ ቃል እግዚኣብሔር ስማዕ ብስም የሱስ ክርስቶስ። ይንበ ኣለኹ ብስም የሱስ ክርስቶስ። ህይወት ዝህብ መንፈስ፣ ህይወት ዝህብ መንፈስ ኣብ ጥዕና ይሕለፍ ብስም የሱስ ክርስቶስ። ስትረስ፣ ናይ ኣእምሮ ስትረስ እጽሊ ኣለኹ። ናይ ኣእምሮ ስትረስ እጽሊ ኣለኹ። ብስትረስ ዝተተሓዘ ኣእምሮ ብስም የሱስ ክርስቶስ ካብዛ ምሸት እዚኣ ይላቐቕ ብስም የሱስ ክርስቶስ። ይላቐቕ ብስም የሱስ ክርስቶስ። ኣእምሮ እዚ ይፈታሕ። ጎይታ እጽሊ ኣለኹ፣ ንስኻ ህያው ኢኻ። ንዝኾነ ይኹን ጎይታ እጽሊ ኣለኹ። ብዝተፈላለየ ሓኪም ሽም ዝሃቦ፣ ሓኪም ሽም ዝሃቦ፣ ሕጂ ጎይታ ብመለኮታዊ ፈውሲ እጽሊ ኣለኹ። ብመለኮታዊ ፈውሲ እጽሊ ኣለኹ። ብስም የሱስ ክርስቶስ ይለዓል እዚ ሕማም እዚ። ብስምራት የሱስ ይፈወስ እዚ ሕማም እዚ። ብቁስሊ የሱስ ይፈወስ እዚ ሕማም እዚ። በኢየሱስ ክርስቶስ ሕማመይ፣ መርዘነይ፣ ናተይ እና የየይ እናተባህለ ዝተዋህበ ሽም ብስም የሱስ I cancel it in Jesus name። በኢየሱስ ክርስቶስ ንጸልኹ። መንፈስ ቅዱስ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና። ፈውስኻ ስለ ተቐበልናዮ በዚ መንፈስ እዚ ንስኻ ነዚ ጉባኤ ስለ ዘተሳእኻዮ ኣብ ማእከልና ህያው ስለ ዝኾንካ ባርኸካ ኣለኹ። ብሽም የሱስ ኣሜን። ጎይታ ባርኩም ቅዱሳን። ወዲኤ ኣለኹ። ኣምላኽና ዝተመስገነ ይኹን። ቅዱሳን፣ እግዚኣብሔር ይመስገን። ሰናይ ግዜ ጸኒሕና፣ ብዙሕ ተባሪኽኩም ክትኮኑ ኣምላኽ ይመስገን ተስፋ ንገብር። ጽባሕ ከምዚ ሰዓት እዚ፣ ሰዓት 7:30 መደብና ክጅምር እዩ። ኣምላኽ ይመስገን ተዳሊና ንምጻእ። እግዚኣብሔር ኣዝዩ ስቡሕ ዝኾነ መኣዲ ኣዳሊና ኣሎ። ካልእ ምናልባት ምስዚ ትምህርቲ ዝተሓሓዝ ሕቶታት ተረኣ ሃሊኩም ኮይኑ፣ ንኣሕዋትና IT ቴሌፎን ክሰዱልኩም እዮም እሞ፣ ፎርወርድ ክትገብርሎም ትኽእሉ ኢኹም። ንሓውና ኣሮን ግዜ እንተ ደኣ ረኺቡ፣ ምስዚ ኣርእስቲ ዝተሓሓዝ ሕቶ እንተ ደኣ ኣሊና፣ ናይ ሕቶን መልስን ግዜ ክህልወና ይኽእል ይብሉና ኣለዉ እሞ፣ ሕቶታትኩም ስደዱ ኢኹም። ጎይታ ኣብዚሑ ይባርኽኩም። ናይ በረኸትን ናይ ምስጋናን ናይ ልዋምን ለይቲ ይግበረልኩም። ተባረኹ። ጽባሕ ሰዓት 7:30 እራኽበና። ብሩኽ ለይቲ።